السلام عليكم تخاتلتي كري برودكشن كما تخونوا كما اللهم ببز اللهم السلام تاعنا سنزل جزء تاع الفوتو لو معلبة تسفاي هوفلي نلومي كم تلومي كل جزء يزور بالكم زلخو بلوزات حواتنا أفتي موي أم ويكا أفتي نسوم سرعلو تمركزنا إن قبرو حفشاوي إعلان ويكا تمركو أنكو كافلنا عدينا مالنا نلومي دما كنت هلف لك حاولنا السنة من تاكس ايجنت خوينو أبناء تاكس سراحات كله انفورميشن غيبنا سو سرحاتو عودي نعراون كحبرنا سوينا لنا سلازي كم تمدبنا كل جزء ساعتنا نحنا أنا قديمة أتيلو نسعى أنت يقول أمناي تاكس فايل ويكاتي قبل مخفال نوراي نايو من يخفل زلو تعامتاو مخفال زبال كاي نايو بحفشاوي كنسرح لهم زقبعنا ويكن فلتهم زقبعنا بكلمي فايل مقبارنا هنا فايل كنقبر لنا كم فاميلي خينا دبليو تزبهلالو كم تقصيرنا نسرحه ويكا اتي ناي بعدنا نسرحون سيلف امبلوي نهار كويناون ناي سيلف امبلوي كأخمي كرنا قبري تاكس فايل كم نقبر LLC زبهال انتايو LLC زي بقول خيب ولكو سرسب النار كوينها تقبري كم يكافل كم زخيل حافشاوي مبريك بنايو مالتيو ويون تناتنا نسرح سرحتك أمنتاينا نتف بخميك كليم كنقبر نيناينا سيف كنقبر زلنا نزي زملكته مالتي تيبيكاليتي تاكس زبهال انتايو እቲ ታክሲ ኣይናይ ዝኽፈሎ ኣይናይ ዘይክፈሎ ብኸመይ ንፈልጥ ካልእ ብጀካ ናይ ታክሲ ምምላእ እስኪ እቲ ኣመላልኣ ናይ ታክሲ እውን እቲ ስታትስ ናቱ ፋይሊንግ ከመይ ምዃኑ ካልእ እውን ቢዝነስ ዘለና ኤልኤልሲ ዘይብልና ክኸውን ይኽእል እዩ እሶም ከ ብኸመይ ክለይም ከም ንገብሮ ማለት እዩ ብሓፈሻ ብዙሕ ነገር ክህሉ ስለ ዝኽእል hopefully نزي فيديو ريخم join تقولنا ناتكم حتى ريتخا كنقبلينا مالتي سلازي كساب شعو اللو قديمه تسرح كون فيديوهاتنا كيكون كسنه مو سنه حاونا اب ساعات وخنا سنايو كساب زمتنا اللو كاريكم كابز حلفة من أربعة حلفة زي راخم وندر عليهم كونكم كساب ساعتنا ذاكل قديمي أنا أتيزلخو كساب شعو قلنا يحلو فيديوهات زنبري كنكاتاتلنا أو آتنا ونكل ريو خن كيدينا مالتي
اوكي. ያ እቲ መደብና ልክዕ ሰዓት 7 እዩ ሓውና ሰናይ ኣብ ሰዓቱ መፂና ኣሎ ክሳብ ንዕኡ ንእሽተይ ምድላዋት ንህቦ ግን ቁሩብ ናይ ሕሉፍ ዝሰራሕናዮ ክሳይ ክህበኩም እየ ክሳብ እታ ሰዓትና ተኣክል ሰዓት 7 ኢና ኢልና ዘለና እዚኣ ገለ ካብቲ ሕሉፍ ዝነበረ መደባትና ክሳብ ነብላ
يا ريته دمسي تعسي صنيحو سلام كلكم تخاتاتلتي غري برودكشن كما يتخونوا كما ياللكم بقر نلومون كمتي كل جزء مدواتنا نقربو بلوصات يحواتنا ندامصانا اتي نهبو زلنا اتسي ناتوم تمكرو اتي ناتوم مويا ويكاد سرحو العودي نعوم نحبرتسبهم بتي نفلطو ቋንቋ شرك قبرنا فقادنياتات ኮይኖም ግዚኦም ወፊዮም ዝህቡና ደለው ሞያዊ ሓገዝ በዚ ኣጋጣሚ ብሽምኩም ከመስግኖም ፈቱ ንሎሚ ድማ እዋን ዓመታዊ ወይ ከዓ እቲ ዓመታዊ ግብሪ ዝኽፈሎ ወይ ታክስ ሪተርን ንብሎ ብኣፀዋውዓ እውን ፋይል ንገብረሉ ግዜ ስለ ዝኾነ ብዛዕባ እዚ ኣብ ታክስ ኤጀንት ዝኾነ ሓውና ሰናይ ፈቃደኛ ኮይኑ ነቲ እሱ ዝሰርሓሉ ዓውዲ ሞያ ንሕብረተሰበይ ከካፍል ነቲ ክፈልጥዎ ዝግብኦም ዘለዎም ኢንፎርሜሽን ክህብ ብምባል ኣብ ሰዓቱ ምሳና መፂሎ በዚ ኣጋጣሚ ድማ ብሽምኩም ከመስግኖ ይፈቱ ንሓውና ሰናይ ጆይን ክነግብሮሞ እቲ ዘለና ኢንፎርሜሽን ኩልኩም ምናልባት ብሕጂ ትርእይዎ ሰባት ክትህልው ትኽእሉ ኢኹም ነዚ ቪድዮ ኣብ ካልእ ሰብ ንኻልእ ሓጋዚ እውን ክኸውን ምእንቲ ክትርእይዎ ከለኹም ሼር እንድሕር ጌርኩሞ ላይክ እንድሕር ጌርኩሞ እቲ ኣልጎሪዝም ንብዙሕ ሰብ ንክበፅሖ ይሕግዝ እዩ እቲ ዝወሃበና ኢንፎርሜሽን ከዓ ኩላህና ተረባሕቲ ክንከውን ንኽእል ኢና እሞ ስለዚ እዚኣ ናባኹም ሰናይ ሓውና ምሳና ስለ ዘሎ ዌልካም ሰናይ ሓወይ ثانك يو قري خمن لها سلام يا الحمد كمي يمسخ እግዚአብሔር ይመስገን ከመይ ምሳ ሓደ ሰዓት ፍልል ያለና እሺ ያ Yeah, thank you for your time. Yes sir. ናይ ባሓቂ በዚ ኣጋጣሚ መጀመርያ እቲ ናትካ ግዜ ወፊኻ እቲ ሞያኻ ክተካፍለና ብምምፃእኻ በዚ ኣጋጣሚ ብስም ተኸታተልቲ ከመስግነካ ይፈቱ ስለቲ ግዜኻን ስለቲ ፍልጠትካን ከዓ በዚ ኣጋጣሚ ንዓና ንክንፈልጥ ትሕግዘና እዩ እሞ ቅድሚ ናብቲ ሕቶ ምእታውና ምናልባት ሓደስቲ ክህሉ ክእሉ እዮም ዘይፈልጡኻ ንምልላይ ዝኣክል ሰናይ መን እዩ ንገረሙ እሞ ካብኡ ናብቲ ሒዝናዮ ዘለና መደብ ክንከይድ ኢና ሰናይ ያ ሰናይ ደስታ በሃል መጀመርያ ላዕሊ ዝኾነ ነገር ነዚ ዕድል ምሃብካ ብጣዕሚ ደመስግን ምክንያቱ ኤክስፖዠር ማለት ብጣዕሚ ዓብ ነገር እዩ ብዛዓዲ መን ኢኻ ካበይ ኢኻ እንታይ ትገብር ስእልካ ድፍጠር ማለት ስእልካ ትፈጥሮ ነገር ኣይኮነን ትዛረብ ኣለካ እቲ መድረክ ክፈቅደልካ ኣለዎ እቲ ናትካ መድረክ ፍልጠት ኣለዎ ኢልካ ስለዚ ዓደምካኒ ንዓኻ የመስግነካ መጀመርያ ካብኡ ሓሊፉ ተሪፉ ሰናይ ደስታ በሃል ባፅዕ ተወሊደ ዓበየ ኣብዛ ዓዲ ቅድሚ 18 ዓመት ዝኸውን መፀ and ተማሂረ ኣብ ዩኒቨርሲቲ ኦፍ ሂውስተን ሜይን ካምፐስ ኣካውንቲንግ and with my degree accounting ኣለኒ basically እንደገና ነቲ ናይ ኣካውንቲንግ ስራሕ ናብ ታክሲ ወሲደዮ ምክንያቱ ብዙሕ ዓይነት ጨንፈራት ስለ ዘለዎ ታክሲ ድማ as enrolled agent ኮይነ ይሰርሕ ኣለኹ ማለት እዩ እቲ ቢዝነስ 2016 መጀመርያ ከባቢ ጀሚረዮ ኣብ 2018 ከዓ ዴዚግኔሽን ገይረሉ ማለት እዩ basically ዴዚግኔሽን እንታይ ይበሃል enrolled agent ይበሃል enrolled agent ማለት بطلقت تاكس فايل كجبر زفقدلو زفقدلكا تاشمو زي designation basically admitted by IRS تخون نانتا يدخون تي عينت تمرتي عينت لايسنس من IRS وي 5 عام تسرح لك فوق بقوا عينت مويا تسرح وي ما بقلخا rigorous دخونه exam تفتينكا نتي ديزيجنيشن وخامو نتي ديزيجنيشن تايخلكا كتماخر فايل كتقبر እንደገና ድማ ريبريزنت تقبر ريبريزنت كتوكل مالتي basically and እሱ ሓደ ነገር ኣሎ ካልኣይ ድማ ኣብ ዓውድና ኢንሹራንስ as agent ኮይኑ ሰርሕ ናይ ጣዕና ማርኬት ፕሌስ ኢንሹራንስ ካብ ናይ መንግስቲ ዝተታሓዘ ነገር ዝደሊ ንዑ ይድግፎ ማለት እዩ as an agent እንደገና ድማ ቀረባ ጊዜ በዛ ዓመት እዚ as a loan officer financing በሞርጌጅ ደረጃ ሰራሕ ኣለኹ ማለት እዩ ዝመስል ወደልህ thank you ሰናይ ሓወይ ደጊመ እቲ ግዜኻ ናይ ባሓቂ ኣብ ሓፂር ግዜ ፀገም የለን ኢልካ ሕራ ኢልካ
ተመኩራ ካን ፍልጠት ካን ተካፍል በመጻኻ በዚህ አጋጣሚ ደግመህ መስግነን ካፈቱ እስኪ ምናልባት እንታይ እዩ እስኪ ታክሲ ነየናይና ንመልእ ታክስ ክበሃል ከሎ ሓደ ዓመታዊ ኣሎ ሓደ ወርሓዊ ወይ ከዓ ብክስታይ ተመቃቂሉ ዝኽፈል ኣሎ እሞ ብሓፈሻ ግብሪ ምኽፋል ክንብል ከለና መን ግብሪ ዝኸፍል ወይ ከዓ ኣብቲ ሪተርን ዝበሃል ከመይ እዩ ብዛዕባ ታክስ ትብል እሞ ክተብርሃልና ሽዑ እቲ ዲቴይል ካብቲ ናቱ ዘሎ ውሽጢ ኣቲና ክነብል ኢና ማለት እዩ ብሓፈሹ እቲ ግብሪ ዝበሃል ነገር መዓት ዓይነት ግብሪ እንዲ ዘሎ ብዛዓዲ በዝን በትን እዮም ዳሓቱኻ ግን ስፔሲፊክሊ ብዛዕባ ኢንካም ታክስ ክንዛረብ ተኮይና ብዛዕባ ናይ ኣታዊ ግብሪ ድሕሪ ክንዛረብ ኮይና ኣብ ብዙሕ እዩ ዝኽፈል መብዛሕትኡ ግዜ እቲ ሞያ ናተይ ሞር ፐርሰንቴጅ ኣብ ኢንዲቪዥዋል ዝዓለመ እዩ ቢዝነስ እንኮላ ይገብር እየ እጂ እንታይ እዩ ቢዝነስ ታክስ ኣሎ እንደገና ከዓ ኢንዲቪዥዋል ታክስ ኣሎ መጀመርያ ነገር ብኡ ኢና ክንሪኦ ኣነሲ ኣበየና እየ ዘለኹ ኢልካ ንሕሳብ ይፅቡቕ ፎር ኤግዛምፕል W2 ሰራሕተኛ ተቆፂሩ ዝሰርሕ ሰራሕተኛ ሰብ ኮይኑ እንታይ ፋይል ዝገብር ቢዝነስ ናይ ግሊ ፋይል ዝገብር ኢንዲቪዥዋል እንደገና the same time ድማ ከምዚ ከማና ቢዝነስማን and women እንደገና ድማ ሰልፍ ኢምፕሎይድ ዝኾነ ሰብ ከዓ still individually ፋይል ዝገብር ግን እንታይ ዓይነት ክላሲፊኬሽን ኣለዎ መሲልካ ሶል ፕሮፕራየር ዝብል ክላሲፊኬሽን ኣለዎ ሓደ ኤስ ሓደ ስኬጁዋል ሲ ዝበሃል ፎርም ይመልእ እሞ ሕጂቲ ኣብቲ ስኬጁዋል ሲ ዝበሃል ፎርም ኣታውን ወፃእን ምስ ገበረ እታ ትተርፍ ገንዘብ ተፃርያ ትተርፍ ኔት ኢንካም ኔት ሎስ ትበሃል ናብታ ናይ ግሉ ቴንፎሪ ትበሃል ፎርም ተኣቱ እሞ ኣብኡ ኩሉ ምስ ቤተሰብ ድዩ ቤተሰብ ተለዎ ሲንግል ተኮይኑ ከዓ ሲንግል ኮይኑ ፋይል ገብር ልዕሊ ዝኾነ ግን መጀመርያ ነገር እቲ ቀንዲ ብመልክዕ እቲ ታክስ እንድሕንሪኦ ኮይና ፋይል ክገብር ሪኳየርመንት ኣለኒ ጂ ግዴታ ኣለኒ ድዩስ ወይ የብለይን ኢሉ ሓቲት ኣሎ ሰብ ታክስ ፋይል ገብር ከሎ ሕጂ ሪኳየርመንትን ግዴታን ምህላውን ዘይምህላውን ዝበሃል ኣሎ እስኻ መለክዕ ኣለዎ ኤግዛምፕል መብዛሕትኡ ግዜ ኣነ ንስኻን ሕጂ ሰልፍ ኢምፕሎይድ ኢና ኣይሬስ እንታይ እዮም ዝብሉ ልዕሊ $400 ኔት ኢንካም ክህልወካ ኢልካ እንተደኣ ሓሲብካ ግዴታ ኣለካ ታክስ ፋይል ክገብር ግዴታ እዩ ግን ብሓፈሽኡ ብግዝፍ ዝበለ መልክዑ እንታይ እዮም ዝብሉ ኣይሬስ ወላ ግዴታ ኣይሃልኻ እንተደኣ ብዝተፈላለየ ዓይነት ረብሓታት ገንዘብ ክመለሰካ ዝኽእል ተኮይኑ በቲ ክሬዲት ዝበሃል ነገር ክምለሰኒ ይኽእል ኢልካ እንተደኣ ትሓስብ ትኾንካ ወላ ግዴታ ኣይሃልኻ ፋይል ብምግባርካ ንስኻ ኢኻ ተጠቃሚ ትኸውን እንተደይ ኮይኑ ግን ሉዝ ክትገብሮ ትኽእል ነገር ስለ ዘሎ ትሪፋንድ ዝበሃል ገንዘብ መንግስቲ ዝህቦ ገንዘብ ማለት እዩ ስለዚ ብሓፈሽኡ ታክስ እንታይ ኢና ክንሪኦ ዘለና ከምዚ ይወስዱልና ዘለው ዘይኮነ ናይ ታክስ ሓደ ፕሪንሲፕል ዲስትሪቢሽን ኦፍ ኢንካም ካብቲ ሓደ ተቐቢሎም ናብቲ ሓደ ዝብትንሉ ቻነል ታክስ ማለት ቤዚክሊ ኣነ ንስኻ ንረግፆ ዘለና ፅርግያ ስእሉ ዝተፈጥረ ነገር ኣይኮነን ዘይክእላ ኣሕዋትና ሲንግል ማምስ ተኮይነን ወይ ዘይክእል ዓቕሚ ዘይብሉ ቤተሰብ ዝህብዎ ዘሎ ፉድ ስታምፕ ናይ ምግቢ ሓገዝ ብነፃ ስእሉ ካብ ኣየር ዝተፈጥረ ገንዘብ ኣይኮነን እዘን ንኣሽቱ መንግስታት ስቴት ጋቨርንመንት ፋንድ ዝግበራ ሕጂ ኩሉ ካብቲ ቻነል ካብቲ ናይ ታክስ ቻነል ድምንጩ ስለዚ እቲ ሓፈሻ መሰረታዊ ዝኾነ ናይ ታክስ ኮንሰፕት እዚ እዩ ካብ ሓደ ተቐቢሎም ወይ ንጋቨርንመንታል ኢንቲቲ ፋንድ ገብርዎ ወይ ድማ ንኢንዲቪዥዋል ሰብ ፋንድ ገብርዎ then እቲ ባላንስ ናይቲ ኢኮኖሚ ሓደ ብፅጋብ ተወጢሩ ኣነ ጥራይ ከይብል ሓደ ድማ ብምስኣን ኣብ ዘይድሊ ገበን ከይኣቱ እንታይ ገብርዎ ባላንስ ይገብርዎ at the end of the year ተሪኢኻ between ጃንዋሪ ስጋብ ኤፕሪል ዘሎ ግዜ እንታና ሃባን ናይ ታክስ ኣሎ ገሌና ንኸፍል ገሌና ንቕበል and ብዝሒ ከም ሓደ ትዕዝብቲ ከማን ክኾነካ ብብዝሒ ኣብቲ ግዜቲ ገዛ ዝግዛእ ብብዝሒ ኣብቲ ግዜቲ ድማ ብዙሕ ዓይነት ሻፒንግ ዝግበር ከም በዓል መኪና ወላ ዘን ኣሕዋትና ተሪኢኻን ብፍላይ ዘን ኣሜሪካን ኣሕዋትና ተሪኢኻን ብብዝሒ ዝቁነና ብብዝሒ ኣፅፋርን ዝስርሓ ገንዘብ ስለ ዘሎ ማለት እዩ ስለዚ እቲ ሜይን ትርጉም ናይ ታክስ ብታክስ ዝወስዱልና ግዜ ዘይኮነ ዲስትሪቢዩት ዝግበር እዩ ካብ ሓደ ተቐቢልካ ናብ ሓደ ሕጂ እቲ ፀጉኡ ዝበዝሓሉን ዓቕሚ ዘለዎን ምስትውዓል ዘለዎን ሓያል ሰብ ሰራሕተኛ ሞር ክሰርሕ ከሎ ሞር ክኸፍል ናይ ግድን እዩ
ሓደ ብኸምኡ ንርኣዮ እቲ ታክስ ካልኣይ ድማ ታክስ ናይ ዝዓዲ እንታይ ዝኸውን ደሎ መሲልካ ፕሮግረሲቭ ፍላት ኣይኮነን 50 ስራሕ 40 ስራሕ ሓንቲ ዓይነት ፐርሰንቴጅ ኣይኮነን ዘሎ 7 ዓይነት ሬት እዩ ዘሎ ቤዚክሊ ኢንካምካ ብዝለዓለሉ ቁፅሪ ሞር ታክስ ናይ ክገብሩካ ዘለካ ዕድል እንዳበዝሐ እዩ ዝመፅእ ምክንያቱ the more you make tax the more you make money the more they will tax you ሕጂ እቲ ናይ ኣሜሪካ ናይ ታክስ ሕጊ እንታይ ይበሃል ፕሮግረሲቭ ይበሃል ምክንያቱ ካብ for example በዚ ናይዚ 2023 እንድሕር ክንዛረብ ኮይና ካብ 0 ስጋብ 11 ሽሕ ዘለዎ ኣታዊ ሰብ ብ10% ታክስ ይግበር ካብ 11 ንላዕሊ ዘሎ ስጋብ ዝተወሰነ ብራኬት ብ12 ከምኡ እንዳበለ ይኸይድ እሞ ስጋብ 37 ይበፅሕ ሕጂ እቲ ኣካይዳ ታክስ እዚ እዩ ድመስል ጥራይ መግበር ገንዘብ ኣይኮነን ናይ ሪፋንድ መግበር ጥራይ ዘይኮነ ነቲ ዝቕበል ቅበልዎ ነቲ ዝህቦ ከዓ ይህቦ ብሪፋንድ መልክዕ እዚ ይመስል ብሓፈሻ እቲ ናይ ታክስ መልክዕ ማለት እዩ ፅቡቅ ምናልባት እስኪ ኣብ ናይ ታክስ ምግባር ኩሉ ግዜ ታክስ ክንብል ከለና ሓንሳብ ኣብዚ ናይ ጆይንት ፋሚሊ ዝበሃል ኣሎ ወይ ሲንግል ትንክፍል ኣቢልካ ፀኒሕካ ሲንግል ዝበሃል ኣሎ ወይ ከዓ መፃምድቲ ኮይኖም ከዓ ኣብ ጆይንት ዝብል ኣሎ ኣብዚ ምናልባት በበይኑ ምዝትኸውን ኣብቲ ናይ ዝኾነ ነገር ሳዕቤኑ ወይ ከዓ ተጠቕሙ ፍልልያት ኣለዎ ድዩ هو basically ሓሙሽተ ዓይነት ፋይሊንግ ስታተስ ኣሎ ዝተሓቶ ዘለካ እንታይ ዝበሃል በቲ ናይ ታክሲ ኣብ ቋንቋ ፋይሊንግ ስታተስ ይበሃል ማለት እዩ ሕጂ እቲ ቀንዲ ዝፈልዮ ላይን እንታይ እዩ ምርዑ ዲኻ ኣይኮንካን እቲ ሕቶ መጀመርያ ትሓቶ ዘለካ ሲንግል ዝኾነ ሰብ ፎር ኤግዛምፕል ሲንግሊ ፋይል ክገብር ዝግብኦ ኣጋጣሚ ኮይኑ ግን ኩሉ ሰብ እቲ ሲንግል ዝኾነ ንኻልእ እንታይ ገይሮሞ ነቲ ሲንግል ኮይኑስ ብዘይ ሕጋዊ ዝኾነ መርዓ ሕጋዊ ክብል ከለኹ እዚ መንግስቲ ዘይትፈልጦ ማለት እዩ ስቴት ገቨርንመንት ዘይፈልጦ ሕጋዊ ዝኾነ ቃል ኪዳን ዘይብሉ ሰብ ኣጋጣሚ ኮይኑ ከዓ ብሓንሳእ ዘይነብር ከም ስኡሉ ዝወለደ ሰብ እንተደኣ ኮይኑ ብዘይ ሕጋዊ ቃል ኪዳን ናይ መንግስቲ ሄድ ኦፍ ሃውስ ሆልድ ዝበሃል ፋይሊንግ ስታተስ ይገብር ሄድ ኦፍ ሃውስ ሆልድ እንታይ ማለት እዩ ኣብ ትሕተይ ዝእለዩ ቆልዑ ኣለውን እሞ ንዕኦም ከኣሊ ክብል head of household ናይ ግድን ፋይል ክገብር ኣለኒ እዩ ዝብል ዘሎ እንታይ እዩ ዝብል ዘሎ head of household ፋይል ንዝገብር ሰብ for example by the way ብዛዕባ እዚኣ ኣስፊሓ ክዛረበላ ብዙሕ ኣቢዩዝ ዝግበር ኤርያ ስለ ዝኾነ በዚ ከዓ ክረብሕ ክብል ዝተበልዐ ሰብ መዓት ስለ ዘሎ እንዳሓረ ኣስፋሕ ኣቢልና ክንዛረብ ኢና ካል መዓልቲ እዚኣ ርእሲ ጥራይ ነጥፊ ኢለ እንዳሕውፀያ ማለት እዩ and single ማለት ዘይተመርዓወ እዩ single ማለት ድማ ኣብታ ዓመት እቲኣ ዝተፋትሐ እዩ ሲንግል ማለት ኮምፕሊትሊ ተመሪዕካ ኣደ ይፈልጥ እዩ ስለዚ እቲ ረብሕኡ እንታይ እዩ በዚ ፋይሊንግ ስታተስ ካሲ እንታይ ድብል ተኣሽሙ ይህበካ መሲልካ ዲዳክሽን ዝበሃል ቁፅርታት ኣሎ ስታንዳርድ ዲዳክሽን ዝበሃል ኣሎ ፎር ኤግዛምፕል ንኣብነት ናይ ሲንግል ስታንዳርድ ዲዳክሽን ማለት 13,000 እዩ ዝኸውን እንታይ ማለት እዩ ትርጉሙ ኣታውለካ ነቲ ኣታዊኻ በቲ 13,000 ምስ ሃረምካዮ ሽዑ ሕሳብ ንግበር እዩ ሕጂ ትረብሑ እንታይ እዩ እቲ ሲንግል ተኾንካ ብ13,000 መጀመርያ ምስ ተሃርመ ምስ ተቐነሰ ኣታዊኻ ሽዑ መንግስቲ ዝተረፈ ገንዘብ ሕሳብ ንግበር ይብለካ ማለት እዩ ሕሳብ እንታይ ኦኬ ብዳብሊቱ ፎር ኤግዛምፕል እቲ ግለሰብ እንተደኣ ተቆፂሩ ዝሰርሕ ተኮይኑ ዳብሊቱ እያ ዘላቶ ኣብ ዳብሊቱ ኢንካም ድማ ሰለስተ ዓይነት ታክስ ክገብርዎ እዮም ፀንሑ ሓደ እቲ ፌደራል ኣሎ ካልኣይ ድማ እቲ ሶሻል ሴኩሪቲ ሜዲኬር ኣሎ ሶሻል ሴኩሪቲ ሜዲኬር ናትኩም ገንዘብ እዩ ባይ ዘ ወይ እቶም ተኸታተልቲ መንግስቲ ትህቦ ገንዘብ ኣይኮነን እቲ ሶሻል ናይ ጥሮታ ገንዘብ እዩ እቲ ሜዲኬር ድማ ድሕሪ 65 ምስ በፃሕኩም ብነፃ መንግስቲ ድህበኩም ሕክምና እዩ ስለዚ ነታ ፌደራል እዮም ኣብቲ ግምገማ እትውዋ ሲንግል ትኾንካ ንኣብነት 30,000 ተኮይኑ ተኣታዊኻ ብ13,700 ምስ ተሃርመ then ዝተርፍ ገንዘብ ኦኬ ሕሳብ ገብርሞ ኣቅድም ኣቢልካ በቢ 2 ሰሙን በቢ ከከምቲ ኣዋህባ ደሞዝካ ክንዲ ዝተኸፍለና ነርካ ስለዚ ተጠራቂሙ ተኸፈልካና ታክስ ክንዲ ዘሎ ሕጂ ግን ብመጠን እቲ ካልኩሌሽን ክትከፍለና ዝግባእ ታክስ እዩ ስለዚ ኣብዚ ሒካ ከፊልካና ኣለካ እሞ ኢሎም ዝመልሱልካ ገንዘብ እንካ ዝብሉካ ሪፋንድ ተባሂሉ ይፅዋዕ
ክትከፍል فدرال ويز هولدينج وحد سلا دصنحه كم تزغبا ክትከፍል ስለ ዘይጸናሕካ ካ ኢሎም ሃበና ገንዘብ ብልኻ ማለት እሱ ከዓ amount do ይባሃል ወይ ከዓ tax ይባሃል ማለት ታክስ ገብሩኻ ማለት ስለዚ እቲ ድፈልዮ ትመለክዕ እንታይ እዩ እቲ ስታንዳርድ ዲዳክሽን ትባሃል እያ ስለዚ ናይ ሲንግል 13700 እንትኾይኑ ናይ ሜሪድ ከዓ ዳብል ኸውን ማለት እዩ ናይ ሜሪድ ፋይሊንግ ሰፐሬትሊ ከዓ 13700 ትክክለኛ እታ ቁፅሪ ክነግረካ አፕዴት ስለ ዝገበሮ ቀረባ ግዜ ማለት እዩ ከምዚ እንዳበለ ይኸይድ 13850 እንትኸውን ማለት እዩ ሲንግል married filing jointly ምስ ሰብኣይን ሰበይትን ብሓንሳብ ፋይል ገብሩ ከለዉ ከዓ 27000 700 ምስተሃርመ ሽዑ ሕሳብ ትገብሩሉ እዩ እሶ እቲ ለውጡ ትውፅኢቱ ነታ እታ ቁፅሪ እታ ስታንዳርድ ዲዳክሽን ብኡ እዩ ዝልካዕ ወዲ ኣለኹ ጽቡቅ ሰናይ ሓዊ እስኪ ኣብ ናይ ፋይሊንግ ክንብል ከለና ከዓ ምናልባት ገለ ብፀሊም ዝስራሕ ኣሎ ማለት ካብቲ ዳብሊው ቱ ንብሎ ፍሉይ ዝገብሮ ገለ ብናቱ ስራሕ ክሰርሕ ይጸንሕ እቲ ኢንካም ግን ክሌም ኣይገብሮን ወይ ከዓ ገለ ከዓ ወናኒ ትካል ይጸንሕ እሞ ኣብቲ ናይ ትካል ዋኒንግ ፍልይነት ኣለዎ ድዩ ብኸመይ እቲ ክገብሮ ዘለዎ መስራሓት ወይ ከዓ እቲ LLC ወነንቲ ንብሎም ወይ ከዓ LLC ትካላት ወነንቲ ክንሶም ግን ኣብቲ ፋይል ናቶም ግን ንሓንሳብሲ ባዕልኻ ክሌም ብትገብሮ ኢኻ ብትህቦ ኢኻ ተስርሖ ማለት እዩ ሕጂ እዚ ጥቕሙን ሳዕቤኑን ገለ ኣብኡ ኣቲኻ ከዓ እንተ ትገልጸልና እሞ ነቲ በዓል ትካል ዝኾነ ከዓ እንታይ ሳዕቤን የምፃሉ ወይ ከዓ እቲ ፅቡቅ ናቱ ከ እንታይ ኣለዎ ወይ ክገብሮ ዝኽእል መንገድታት እንድሕር ኣልዩ ያ ጽቡቕቲ ብጣዕሚ ብዙሕ ሰብ ዝሽገረሉ ኤርያ ናይ ታክሲ እዚ ንምንታይ ትልካኒ ንኣብነት ሕልምኻ ሓንቲ ጥራይቲ ኮይና እታ ሕልምኻ ምስ ሃረምካ እንታይ ታክሲ ደኽፍል ኣለኒ ክትብል ትኽእል ኢኻ ክትርኢ ስለ ዘይከኣልካ ብድሕሪኡ ካብቲ በፂሕካ ዘለካ ደረጃ ንላዕሊ ክትከውን ከም ትኽእል ስለ ዘይትፈልጥ እንደገና ካ ኣጋጣሚ ኮይኑ እቲ ዝመክረካ ዘሎ ሰብ ወይ ትሰምዖ ዘለካ ውዕሎኻ እንተ ደኣ ንኣብነት ንሕና ሲታብ ኣፍሪቃ ኢና መፂና ነው መብዛሕትና ኦፍ ኮርስ ሓበሻ ንሕና ሓበሻ ጥራይ ዘይኮናስ ወላ ካልእ ሕብረተሰብ እንታይ ሜንታሊቲ ኣሎ መሲልካ ቤዚክሊ እቲ ትራንስፓረንሲ ናይ መንግስቲ ስለ ዘየለ ወይ ከዓ እቲ ብታክሲ ተኣኪቡሲ ዘለና ጣዕሚ ኣብቲ ሃገር ብሰንኪ ናይ ምእካብ ታክስ ብትክክል ታክስ ስለ ዘይእክቡ ብዙሕ ዓይነት ፋሲሊቲ የብልና ካብ ፅርግያና ጀሚርካ ማለት እዩ ሞር ኦር ለስ ሕጂ እንታይ እዩ ብሓደ ደረጃ እቲ ተሓሳስብኦም እቲ ሰልፍ ኢምፕሎይድ ዝኾነ ሰብ ብግሉ ገንዘብ ዝገብር ሰብ እቲ ተሓሳስባ ቀይር ኣሎ ምክንያቱ ተሓሳስቦ እንታይ ብፍላይ ሰልፍ ኢምፕሎይድ ዝኾነ ሰብ ኣብዛ ዓዲ እቲ ሕጉ ንዓና እዩ ኸማን ዘዳሉ ገርመካ ምክንያቱ እንታይ ፎር ኤግዛምፕል ሰራሕተኛ ተኾንካ እንታይ ኢኻ ትገብር ተቐቢሎም ገንዘብ ካብ ዝተረፈ እዚ ዝግባእካ እዮም ዝቡኻ ሶሻል ሴኩሪቲ ሜዲኬር ፌደራል ምስ ቆረፁ ኦኬ ተረፍ እዚኦም ይብሉኻ ጌስ ዋት ሰልፍ ኢምፕሎይድ ተኾንካ ግን በታቲኽካ ሃራሪምካ ብትክክል ኦፍ ኮርስ ኢን ዲስ ኬስ ብትክክል ተኾይኑ ኮንሰፕት ራእዮ እዚኣታ ግሮስ ኢንካም ግን ትወፃኢታተይ እዚ ስለ ዝኾነ ኢልካ ነታ ኔት ኢንካም ካብዚኣ ታክስ ትግባእኩም ኢልካ ስኻ ኢኻ ታክስ ትኸፍል ማለት እዩ ናው በዛ ሕጂ ተዛረብኳ ሃማንሲ እቲ ኣድቫንቴጅ ነቲ ሰልፍ ኢምፕሎይድ ዘለዎ ኣድቫንቴጅ ዝራእሪኻዮ ብጣዕሚ ፅቡቅ እዩ ካልእ እቲ ሰልፍ ኢምፕሎይድ ምዃን ዘለዎ ናይ ብግሉ ዝሰርሕ ሰብ ኣድቫንቴጅ ሓደ ፍሌክሲቢሊቲ ናይ ታይሚንግ ኣለካ ኣብ ደለኻያ ትወፅእ ተኣቱ በዚእቶ በዚ ውፃእ ዝብለካ ኣስራሕ የለን ሃፍታም የለን ሰራሕተኛ ምዃን ደቂ ዓበይቲ ባይ ደ ወይ ከም ነውሪ ገይረ ኮንኩን ድሪኦ ዘለኹ ከም ኣድቫንቴጅን ዲስኣድቫንቴጅን ገይረ ዝዛረብ ዘለኹ ግን እቲ ዝኸፍአ ሕማቅ ዝኾነ ኣተሓሳስባ እንታይ እዩ ደሎ መሲል ካብቲ ብግሉ ዝሰርሕ ሰብ ሰልፍ ኢምፕሎይድ ብፍላይ ናይ ካሽ ኢንቮልቭመንት ዘለዎ ሰብ እንተደኣ ኮይኑ ነቲ ካሽ ክሓብኦ ይፍትንሞ ብትክክል ፋይል ስለ ዘይገብር ዕብይ ዝበለ ኦፖርቹኒቲ እንተደኣ ረኺቡ ዕድል እንተደኣ ረኺቡ ክተዓፃፀፈሉ ዝኽእል ኣጋጣሚ የብሉ ከመይ ተልካኒ ንኣብነት ኣብዛ ዓዲሲ ወላ ንምንታይ ኤግዛምፕል ገዛ ክትገዝእ እንድሕር ደሊኻ ሲ
كابي سيزن بحالتي اب تي بانك اكاونت خادو له ገንዘብ سي سيزن دي كابي خمچي تريس كيغبر زخل ነገር دي እንደራ ዘይፈለጡ انا هفتاني كندزلني تحت مرات مثلا اسي اب غزاي ايسرحني بشغبا وركاش اب غزا انت تراحيس كما محتتي خاي يخو سلازي depending on the person honestly تعبت تدل ديها نابزح كاتزلخا درجه نزحشه دن صبو يركا تاكس تخفل مصبو مزدح دحان زخونه بروفيشنال تزارب كاب سؤالكا زي عموت دخونه كخفل አይደለም ታክስ ካምባል ፕሮፌሽናል دخونه ሰብ ኬትካ ሄይ معلت حزلي بخمس معلت خمسه مستناتي زخير سيتويشن ريسيرش ግበረለይ ድለየለይ بخمي ملكع تاكس خفل አይደለም بتخكل بجن بخمي حجي بز فقد اللي ملكع كما يجرت تاكس بخفلوس كقنصو إلكا محتاط كال نجاري سو إلكا جن تأتاو نابنا سلسة ميت الشح كله تأتاويها نو تخلت ميت الشح تراي جبرة مبالجن وعلى حديرون عاخا يدقود مقنعاتهم تعيزخون نت إكسبنس يركا حاب بزبلت أمل كعقد حريم كايو تانيت إنكام كا أب كل تلكع بقى سوشيال سيكيورتي يوهلل نطروتها مالتي بقى ገንዘብ ምህላው ካን ደይ ምህላው ካን ባንክ ይልካዓካ አለቃ ይልካዓካ በአ ዓርከኻ ድበለሕን ድፈለጠን ዓርከኻ ናብ ከማን ድፈልጦ ሰብ ናብ ቢዝነስ ካኣትፊ ኣነ ሕጂ ንኣብነት no matter how much I love you ነቲ ተበንዕ ድል how much I respect you okay ሰናይ ከምዚ ዓይነት opportunity ረኺበ ኣለኹሞ እስከ ብሓንሳ ጆይን ጌርና ሕጋዊ ዝኾነ LLC ኣውፂናስ ንእቶ ተይልካኒ انت دا بفلاي كاش انفولف زغبر تخوين استوسنا عمتات مور فيد ندحن نغبرو خوينا نتي بزنس ناي عمها سرح كم زنبركا مغمغمي ناي تاكس ريتيرن خاص دلك لك شو خيدفتا لاين 30 حدا ناي سكيدجول صغري ايكا تردي سؤالك ربح نغر حزيبلك نا ريلي حلفاني ناقال اخيك كبلك مغنياتو نقولو نغر اي انفستمنت كمان مستي بفلط نستوعل محازايدي عركيدي تبلو سبسي مسؤو كمان بتخكل نحرم دمكا خوينو سؤالكا بحانسا اينا عدينا كمزينا حدو انقاينا ودا عديكم يسرحني اب بزنس باي ذا واي then بو كمان سي كلكا عكا يخلي سلازي انت اخو ندلو awareness እንደحدي يلو خوينو aware دخونه سب فلط دلو سب مسؤو ወይ ከፊልካ ዲኻ بمحزنነት ዲኻ እቲ ኢንፎርሜሽን ትረክቦ بتخكل تاكس خاتمله አጋጣሚታት ተቋምት ዝሓሻ አጋጣሚታት አጋጣሚ ክመጽ ከሎ እንዳጎይኻ ናብ ባንክ ኸይድካ ለቃሓብን ትብሎም እቲ ለቃሓብን ክትብሎም ከለኻ ፕሮሰስ ሪኢዎሎ እቲ ዘለካ ኣታዊኻ ሪኢዎ ብኡ መሰረት ክቡኻያ ናብ ዝሓሸ ትኸይድ ሕጂቲ እቲ ኣድቫንቴጁ ንጥቕልል ነኸብሎ ናይ ግዜ ፍሌክሲቢሊቲ ኣለኩም ኣብ ዘለኻያ ተኣቱ ትወፅእ እቲ ዲስ ኣድቫንቴጁ ድማ انت دا تخكلኛ ሰብ زي مخركا زي نغركا كتقنانسو بزي حقاو مገዲ خالي እንደحفتين كانت انكم كا اب نوح زبله ግዜ opportunity خركب كله بانكم كا اريخا اتناي تاكس ريتيرن خا فايل اغبابر اريخا كتلك حلو تخل عقمي سلازي كهل سلازي يبلكا دنا بكال opportunity بكال عدل كتزلل اي تخلني زي مسل بعد بربحان بربح زي مهلاون نزارب توينا قال ابرسيو كملو زدل ነገር ናብ ቢዝነስ ተለኹም ሰባት ሰልፍ ኢምፕሎይድ ሆንኩም ሰባት ብፍላይ ኣብ ትራንስፖርቴሽን ሆንኩም ሰባት ሓደራኹም እንተ ደኣ ሪስክ ዝኾነ ቢዝነስ ሃሊኩም ኮይኑ LLC ግበሮ እቲ ቢዝነስኩም ተሕጋው ዝኾነ ኣካል እቲ ኣሰራርሓ ናይ ታክስኩም ምሽምኩምን ሶሻል ሴኩሪቲኩምን ኣይተተሓዙ ከመይ ተራእዩ ተልኩምኒ ካለ ኣካል ካብ ስቴት ጋቨርንመንት ብጣዕሚ ብውሕድ ገንዘብ ብ300 ባዕልኩም ትገብሩ እንተራእኹምኩም ብ300 ሓደ ሽም ትፈጥሩ ፎር ኤግዛምፕል ኣነ XYZ LLC ለንዳሕፈጢረ then እንታይ ዝሕግዘኒ ለሰይ ሪስክ ዝኾነ ቢዝነስ ትረኣልን ኣሊኒ ገለ ጥፋኣት እንዳሕትፈ እንዳሕተጋገ እንዳሕተኸሲሰ ደድሕርታ LLC own to govro ta company own to govro ንብረት ዳ ኣዮም መጽዮም ደዕኑኻ ዳ ኣምበር እቲ ናይ ግልኻ ገዛኻ ድዩ ሒስካ ፀናሕታ ቼኪንግ ኣካውንት ሴቪንግ ኣካውንት ናብ ከምኡ ኣይከዱን እዮም ግን እዚ ብግዝፍ ዝበለ መልክዕ ዝነግረኩም ዘለኹ ኣብቲ ዲቴል ምስተኣትዎ ድማ
تي بروسيس ستيبس قال ما عاد نزاربوا نخلينا حفشاوي جنرال فلتت ስለዛኣተና لما انت مالتي قري Yeah, thank you سنة حوي بزون تيك توك ونكفيت لهم نالبات في تيك توك wonderful ኣብ ዩቱብ ቻነል ኣለና ምስ ሓውና ኤጀንት ሰናይ ብዛዕባ ታክስ ወይ ከዓ እቲ ግብሪ ዓመታዊ ክፍሊት ፋይል እንገብረሉ መሰረት ኢና ንገብር ዘለና በዚ እንድሕር ጆይን ጌርኩምና ወይ ዘለኩም ሕቶ እንድሕር ስታይ ጌርኩም ሓውና ሰናይ ምሳና ስለ ዘሎ ክነሓቶ ኢና ማለት እዩ ፅቡቅ ሰናይ ሓወይ ምናልባት ኣብቲ ታክስ ክምላእ ከሎ ኣብ ከምዚ ዘሎ ኦፊስ ፅቡቅ ይሰርሕ ፅቡቅ መሊስለይ ይበሃል ኣብ ከምዚ ዘሎ ኦፊስ ንዓይዳ ክንዚ እንዲ ክፈልይልኒ ይበሃል እሞ እዚ ከመይ እዩ እንታይ ትፍልይነት ብክልተ መልክዕ ክንሪኦ ንኽእል ኢና ሓደ ዝዓበየ እንታይ መሲልካቲ ብሞራል ናይቲ ክርዳእ ዝመፅእ ዘሎ ሰርቪስ ዝደሊ ሰብን ብሞራል ናይቲ ከምዚ ከማና ኦፊስ ከፊትና ክንሕግዘኩም ንፍትን ሰባትን ብኡ ኢኻ ክትሪኦ ትኽእል እቲ ትብሎ ዘለካ ሓቂ ኣያክስቶ ዝሓሸ ገንዘብ ይደምልስ እቲ ከዓ ውሕድ ገንዘብ ሂብን ዝብልዎ ነገር ኣብ ሪያሊቲ ዘሎ እዩ ሓደ መዓልቲ ተን ናይ ስልኪ ኩለን ሓንቲ ብሓንቲ መሽጣ ከምፀኒ እታ ቀንዲ ግን ዝጥቀሙላ ኤግዛምፕል ታ ስኬጁል ሲ ትበሃል እያ ናይ ሰልፍ ኢምፕሎይድ ትመፅእ ተኣሽም እያ ቤዚክሊ ሊስን ከርፉሊ ኣብዚኣ ሕጂ ሓደ ነገር ክነግረኩም እየ ብፍላይ መብዛሕቲ ግዜ እዚ ትሪኦ ኣብቶም ገንዘብ ዝቕበሉ ሰባት እዩ እና ሪፋንድ ዝረኽቡ ባይ ዘ ወይ ከም ዝኽብል ከለኹ ሪፋንድ ኖ ኢኮኖሚ ክነግረኩም እቲ ቲንኪንግ ኦፍ ሓደጋ ናቱ ሓደ መዓልቲ ግን እንታይ እዩ መሲልካ ድግበር ነቲ ኣታዊኡ ልዕል ድበለ ሰብ ቤዚክሊ እንዳላዓለ ብዝመፀሉ ቁፅሪ ኣታዊኻ ካብቲ ናይ ድኽነት ላይን እንዳወፃኻ ስለትመፅእ ሕጂ እንታይ እንዳገበርካ ኢኻ ትመፅእ ስኻ መሲልካ ነቲ ብታክሲ ምኽፋል ደረጃ ሞር ኣዋፃኢ ኢኻ ትኾን ገንዘብ ኢኻ ታክሲ ኢኻ ትኸፍል ሕጂ ካብቲ ላይን ናይ ፌደራል ፖቨርቲ ጋይድላይንስ ሙሉእ ብሙሉእ በጢስካ ምስ ወፃኻ ቆልዓ ስለ ዘለካ ሪፋንድ ኣለኒ ኢልካ ጋረንቲ ክትገብር የብልካ I can tell you this and ሕጂ እንታይ እዮም ዝገብሩ መሲልካ እቶም ብኮምፓሪሰን ፎር ኤግዛምፕል ሓደ ኤግዛምፕል ኣነ ካብ ኤክስፒሪየንስ ክነግረካ 30 ደቂቃ 40 ደቂቃ ኢንፎርሜሽን ይእቲኻ መፂካ ቆፀራ ጌርልካ ቲያናቱ ቦታ ንኻልእ ሰብ ክትባ ትኽእል ከለኻ ወይ ክትባ ከለኻ እንዳተገባእካ you don't know ኣይትፈልጦን ኢኻ ትሰብ ክድውለልካ እዩ ሪፈር ተገይሩ ዲገለ ክመፅእ እዩ 30 minute 40 minute ሒዝካ ኣሎ ይእቲኻ ኣለኻ ብትክክል ዝሃበካ ወረቐት ይእቲኻ ኦኬ ሪፋንድኻ 5000 ክትብሎ ኢኻ ሕጂ እንታይ ይገብር ኦኬ ኖ አንዳ ከምዚ ተፀበኹ ዓመ ከምዚ እንድነር ሪፋንድ ከመይ ዓመ ዝኮይኒ ሕጂ ትቅድም ኣቢለ ክዛረቦ ዝፀናሕኮ ናይ ፌደራል ፖቨርቲ ጋይድላይንስ ካብ ዝተወሰነ ጥርዚ ናይ ኣታዊኻ ምስ ወፀኻ ሞር ብታክሲ መልክዕ ተዋፅእ ሰብ ኢኻ ንስኻ ዳ እምበር እንዳሃሰሰ ይመፅእ እቲ ሪፋንድኻ እንዳወፀኻ ስለትመፅእ ማለት ሕጂ ነቲ ሰብ እቲ መፀካ እዩ ካብ ናተይ ኤክስፒሪየንስ ማለት እዩ ንስኻ በቃ ብኤክሳይትመንት ትሰርሕ ሰሪሕካ ምስ ወዳእኻ እዚኣ እታ ሓቂ ናይ ሓቂ እታ ፃዕዳ ስራሕካ እታ ትግባእካስ 5000 ትብሎ then no 7000 ተፀበየ መፅእ ክሕነቕ ኣለኒ እምበር I'm not gonna accept that ትብለካ ሽዑ እንታይ ትገብር ንስኻ ሕጂ ኣብዚ ተቐድም ዝበልኳ ተስተውዕል ዘለካ ሞራሊ ኣነ እንድሕር ሞራሊ ኮራፕትድ ተኮይነ እንታይ ከምፅእ እዩ በዝን ለጢፈ ለጣጢፈ 5000 ኮነ ንምንታይ 8000 ደይቦ ኢለ ኣለኒ እቲ ትሪክ እቲ ሓደ ትሪክ ሕጂ መብዛሕቲ ግዜ ዝጥቀሙሉ እታ ስኬጁል ሲ ትበሃል ፎርሙላ እንታይ ገብሩ መሲልካ ብፍላይ እንታይ ገብሩ ኣብታ ግሮስ ኢንካም ስኡ ኢሎም ሓንቲ ቁፅሪ ይእቱ ፅፍሪ ትለክ ነራ ወይ እንጀራ ትስንክት ነራ ኢሎም 1000 ምሽኡ ትብሉ ሽዑ እቲ ወፃኢታት ብወፃኢታት ገይሮም ነታ 1000 ይሃርምዋ ተማም ገይሮም ንኣብነት 1000 ነይሩ ኣታዊያ ዝተረፈ ከዓ ወፃኢታት ናይ 10000 ነይሩዋ ኢሎም then negative 9 ትመፅእ እታ negative 9 ከይዳ ነታ ናይ W2 ኣታዊኦም ወይ ካብቲ ካልእ ተቆፂሮም ዝሰርሕዎ ንዓ ፖዚቲቭን ኔጌቲቭን ናይ ቁፅሪ ተኣሽሙና እንድሕር ዘኪርና እንታይ ድመፅእ እቲ ኔጌቲቭ ነቲ ፖዚቲቭ ይቕንሶ እዩ then የውርዶ ምስ ወረዶ ናብያ ተኣቱ ዘለኻ ናብቲ ምእኽል ዝበለ ናይ ፌደራል ፖቨርቲ ጋይድላይን ተኣትሞ ሽዑ ታሪፋን እንዳወፀት ትመፅእ ታትምለስ ገንዘብ እንዳበዛሓት ትመፅእ now you are happy
أنا أقدسن نيلة مخنياتو حجي متشم مورال كنمهر أينت أنا ناوزي نايسب بالعشمو ግን really بጣዕሚ ኢኻ ቴምፕትድ ትኸውን really 30 ደቂቕ 40 ደቂቕ ወጢሩ ሒዝንሲ ኣነ ምስ ዝሰርሕኮ ከይዱ እንደገና ከይኸፈለኒ ናብ ካልእ ኖ ዘለዮ እሱ ኣይበላዕ ዳ እምበር ዝደለዮስ ክህቦ ኢልካ ብናተይ ተኮይኑ ሕጂ ዘለዮ ክህበ ኢለ እንድሕ ኮራፕትድ ተኮይኑ ርእሰይ እንድሕ ትብዓት ዘይብለይ ኮይኑ ክነፅግ ምክንያቱ ሰብ ክነፅገካን ክቀበለካን ግቡእ እዩ ግን ዘይ መብዛሕትኡ ግዜ ሰብ ብፍላጥ ኣይኮነን ዝገብሮ ብፍላጥ ኣይኮነን ኣለው ውሕዳት ሰባት ኮነ ኢሎም መውት ዳ እምበር 7,000 ተደይረኺበ 10,000 ተደይረኺበ ኢሎም ወሲኖም ዓጢሞ ዝመፁ ሰባት ኣለው ርእሶም ብምንታይ ኣምሮ ከተረድኦም ኣይትኽእልኒ ከምዚኦም ዓይነት ሰባት ሶ እንታይ ይመስልካ ብክልተ መልክዕ ትሪኦ እቲ ሓደ ርእሱ ዓፂዎ ዝመፀ ሰብ ኣሎ ወላ መኺድካዮ መፅሓፍ ገንፂልካሉ ገለመን it does not matter ኣይገብራኒ በቲ ሓደ ወገን ድማ ከም ዝብለካ ዘለኹ ንዓይ ዘጋጥመኒ ናይ ካልእ ሰብ ስኬጁል ቆፀሮ ክሕዝ ክእል ነይረ ግን ቆፀሮ ኣለኒ ኢለ ሓደ ሰዓት 45 ደቂቃ ዓፀየ ኣለኹ then just ከይተኸፈለኒ ከይደ ኣለኹ ኣነ ዝኩሉ ወረቓቕቲ እትየ ማለት እዩ ሶ እቲ ዝሓተትካዮ ሕቶ ኣብ ባይታ ዘሎ ሓቂ ሕጂ እንታይ እዮም ዝገብሩ ቤዚክሊ እንታይ ዝበሃል ምስል ኣሎ ትግርኛ ኣብቲ ገንቢ ዘሎስ ኣሞራ ኣሎ እንዲ ሚስተር ገለ ወይ ከዓ ኣቶ ገለሲ ፅቡቅ ገንዘብ ዘምልስ ሕጂ እቲ ቢዚ ኸውን እቲ ኦፊስ ትጋብ ዝዕፆ ንዝተወሰነ ዓመታት ዳሓር ኩላ ምስ ተጠላቀየት ናብ ህድማ ትመፅእ ማለት እዩ ስለዚ ኣብ ባይታ ዘሎ ሓቂ ከምኡ ይግበር እዩ ግን ሪሊ በሊዓ ድማ ዘይተፈእታ ሰብ የላን ዳርጋ ክትብል ኢኻ ትኽእል ኣነ ንገዛእ ርእሰይ ዝፈልጦ መብዛሕትኡ ሰብ ከምዚኣ ክትናኽፍ ዘይተታሕዘ ዳርጋ የለን ክትብል ትኽእል ኢኻ ናው ኣነ ተታሕዘ ይፈልጥ እየ ክብል ዝኽእል ሰብ ክህሉ ይኽእል እዩ ግን እንታይ ይመስልካ ደርሆስ ገመድ ተንዋሕካላስ እንታይ ዝመስል እዩ ዝበሃል ብዝተፈትሐት እዩ ዝመስል ድሕሪ 2 ዓመት 3 ዓመት ክመፁኻ ይኽእሉ እዮም ኣይሬስ ክመፁኻ ከለዉ ድማ ኢንተረስትን መቕፃዕትን ኣዋሂሎም እዮም ዝመፁኻ ናይ መን ናይቲ ዓመት እያ ዘይኮነት ናይ 3 ዓመት 3 ዓመት ዘይግባእካ ገንዘብ ብሪፋንድ ቅድሚ 3 ዓመት ዝወሰድካዮ ን3 ዓመት ሒዝካዮ ኣለካ ማለት እዩ በቲ ናቶም ኣተሓሳስባ ስለዚ ምስ ኢንተረስትን ምስ ሪፋንድን ትመልሰሎም ናው ብኒውትራል ዝኾነ ውፅእ ኢልና እንድሕ ተዛሪብና ኮራፕትድ ዝኾነ ፕሮፌሽናል ኣሎ ኮራፕትድ ዝኾነ ሰብ ከዓ ተገልጋል ኣሎ ኣገልጋል ኣሎ ተገልጋል ኣሎ ስለዚ ትኸውን ዘሎ እቲ ዝግባእነ ጥራይ ክወስድ እየ ምባል በቲ ናይ ተገልጋሊ በቲ ናይ ኣገልጋሊ ድማ ዝመፀት ትምፃእ ኣነ ብትክክል ንሕልናይ ደየሕትት ፅባሕ ንግሆ ንቐፃልነት ስራሕ ሞር ዊትነስ ክህልወኒ ሰብ ክፈትወኒ ሞር ተቐባልነት ናይ ሰብ ክረክብ ነቲ ሕማቕ ሰብ እንዳኣለኹ ነቲ ተጥዑይ ጥራይ እንዳሓስኩ ነቲ ድሓር እቲ ቢዝነሰይ ቀስ እንዳበለ ክዓቢ ኣለዎ ብፍጥነት ክዓቢ ጥራይ ስኢልካ ጎነፍነፍ ሃረፍረፍ ክትብል ምኳን ዘይኮነ እቲ ብናህና ኣካል ዘሎ በቲ ናህና ወገን ዘሎ ሰብ ከምኡ ክሓስብ ኣለዎ በቲ ሓደ ወገን ዘሎ ሰብ ከዓ ብሕጊ ክስራሕ ኣሎ ክሓስብ ኣለዎ ካብኡ ሓሊፉ ተሪፉ ግን ወላ ሓንቲ ድመፅእ ነገር የለን ንሕና ወላ ተሓተትን ዲና ግን መብዛሕትኡ ግዜ ዝናህና ሰብ ከም ትፈልጦ ሪሊ እታ ዝረኸባ ገንዘብ እዩ ትደሊ ንርኢ ንሽዑ እምበር መወዳእታ ንሕና ፈሪምካ እንዲኻ ኣይሬስ ፈሪምካ እንዲኻ ክብልዎ ይኽእል ሕጂ እቲ በቲ ናህና ዘሎ ኣካል ኣገልጋሊ እንታይ ዝኸውን ዘሎ መሲልካ ነቲ ብልሹ ዝኾነ ኣካይዳ ኢሎም ደሞ ድሓር ነይናይ ነቲ ብጥዑይ ተኣሽሙ ዝገብር ሰብ ብሰርሕ ወላ ይልክሞ ሕጂ ኣውቶማቲክሊ ማይንድኻ ሴት ኣብ እንድሕ ኮይኑ እንታይ ኢኻ ትኾን ኩሉ ሰብ ሞር ክቕበል ከም ዝደሊ ጌርካ እንድሕ ክትሓስብ ኤክስፖዠር ኣለካ ተንደንሲ ኣለካ ስለዚ እዚ ኣብ ባይታ ዘሎ ሓቂ ስለ ዝኾነ ብኩሉ ዘለና ሰባት እቶም ተገልግሉ ሓደራኹም ብዘይፍላጥ ዝኣተዎ ሰባት ዝሰምዖ ሰባት ስለ ዘለው ከምኡ ኣይትግበሩ this nation is very blessed ብጣዕሚ ብሩኽ ዓዲ ብፍላይ ነቶም ሰልፍ ኤምፕሎይድ ዝኾና ሰባት ንብዙሕ ኦፖሬሽን ዝሃበና ሰባት እታ ነትንክፋ ነገር ንገብራ ነገር ከም መርገም ክትኮን የብላን ኣብዛ ዓዲ በረኸት ክትኮን ኣለዋ ነዚ ዓዲ እዚ ምስቲ ኩሉ ሕማቕ ናይዚ ዓዲ ኣሜሪካ is a very very blessed nation ንኩላና ዝጠቐመናይ ሕማቕ ነገር ኣይንግበር ብሓደ ወገን
በተወገን ድማ ቶም ትግልገሉ ድማ ምክሪ ስምዑ አንብቡ ዩቱባት አሎ ኢንፎርሜሽን በሽበሽ this base ወደለሁ ጽቡቅ ሰናሐው እንታይ ዲ ምናልባት በዚህ መምረጽና ምክንያት እንታይ መስልካ አነ እንደ በዩቲዩብ መምረጽ ሶ ባይ ዘ ዌይ በፌስቡክ ንመሓላለፍ ኣለና ኢና በዩቲዩብ ንመሓላለፍ ኣለና በቲክቶክ ካ በድምፂ ይሰምዑና ኣለዉ ማለት እዩ በዚህ መግበሪ ምክንያት ብዙሕ ተዓዛቢ ዋላ ኣያሃሉ እንታይ እዩ ኦልድ ስኩል ዝበሃል ኣሎ ኣብ ገዝኡ ኮፍ ኢሉ ብዙሕ ብቴሌቭዥን ወይ ከዓ ብዩቲዩብ ዝከታተል ሰብ ማለት እዩ ንዕኡ ክበፅሖ ስለ ዝተለኸየ እቲ ዕላማ ከዓ ብኸምኡ ንገብሮ ዘለና ፕላስ እንዳመላለሱ እንዳሕለፉ ክርእይዎ እውን ዕድላት ስለ ዘሎ ማለት እዩ ሕጂ ሰናይ ሃወይ በንፃሩ ናይ ዝኽንብሎ ዝፀናሕና ድማ ወነንቲ ኤልኤልሲ ኮይኖም ናይ ባዕሎም ትካላት ዘለዎም ነትካሎም ወይ ከዓ ነቲ ግብሪ ካብቲ ዝሰርሕዎ ንላዕሊ ሽሞም ሓፍ ንኽብለሎም ሽም ናይ ትካሎም ንኽዕብዩ ኢኻ እንታይ ገብሩ እዮም ዋላ ዘየተውዎ ክንስኻ ወሲኾምሲ ክንዲዚ እትየ ኢሎም ክሌም ዝገብሩ ሰባት ከዓ ኣለዉ ንምንታይ እዚ ነቲ ዝመፅእ ትካሎም ሽምሲ ክሳብ ክንደይ ናቶም ኢንካም ግሮስ ሓያል ከም ዘሎ ንኸርእዩ ፅባሕ ንጎ ዝጠቕሞም ነገራት እውን ነቲ ሽም ናይቲ ካምፓኒኦም ንኽዕብየሎም ከዓ ከምኡ ዝጥቀሙ ከዓ ኣለዉ ማለት እዩ ሶ እዚ ፅቡቅ ነገር እዩ ክንፈልጦ ዝግባአና ኩላትና እስኪ ኣብ ናይ ኤልኤልሲ ኡበር ድራይቨርስ ክኾኑ ይኽእሉ እዮም ወይ ከዓ ትራክ ድራይቨርስ ክኾኑ ይኽእሉ እዮም ወይ ከዓ ትካላት ድኳናት ዘለዉ እንዲ ቤት ምግቢ ዘለዉ እንዲ ዋላ እውን ናእሽቱ ክንሶም ግን ብሕጋውነት ኤልኤልሲ ተመርኪሶም ዝሰርሑ ኣለዉ እቶም ዘይብሎም ከ ፍሉይነት ካብኦም እንታይ ይገብሮ ኣብ ፋይል ንምግባር ኤልኤልሲ ዘለዎ ሕጋውነትን ብፀሊም ክሰርሕ ዝፀንሕ እሞ ግን ፋይል ክገብሮ ይደሊ ትናንከር ሶ ኣብዚ ከፍልልያት እንታይ ኣሎ ወይ ክግበር ዘለዎ ከምናትካ ምኽሪ ብዓብዩ ኣነ እንታይ ድብል መሲልካ እቲ ኤልኤልሲ ዝበሃል ሕጋዊ ዝኾነ ኣካል ማለት እዩ ኤልኤልሲ ቤሲክሊ ካልእ ትርጉሙ ድማ ፅላል ማለት እዩ ኤልኤልሲ ምህላው እቲ ሰብ ናይ ግድን ኣይኮነን ግን ኣብቲ ዓለም ናይ ባንኪንግ ሲስተም እንታይ ድኸውን ደሎ መሲልካ ሕጋዊ ዝኾነ ምክንያቱ ሞር ክሬደንሻል ይፈጥረልካ ሞር ተኣማንነት ሞር ተቐባልነት ኢቨንቹዋሊ እንዳዓበኻ ክትመፅእ ከለኻ ብፍላይ ናብ ለቓሕ ዓለም ክትከይድ ከለኻ ብኤልኤልሲ ክትገብሮ ከለኻ ነገራትን ብባንክ መልክዕ ብሓደ ወገን ተሪእናዮ ማለት እዩ ንኣብነት ንስኻ ገሬ ፕሮዳክሽን ምስ ሶሻልካ ተሓሒዝካ እንተ ደኣ ሰሪሕካዮ ነታ ታክስኻን ኣነ ድማ SRM Tax and Financial Consulting ወይ ከዓ ደስታ ሶሉሽንስ LLC ለና ክልተ ካምፓኒ and ምስ በቲ LLC በቲ EIN ናምበርን እንተ ደኣ ኣስሪሐዮ ኣንስኻን ናብ ባንክ ተኸይድና ዳርጋ ተመሳሳሊ ኣታዊ ሒዝና ከማን ሞር ኣነ ንዓዮም ዝኣምኑ ግን እቲ ቀንዲ ትርጉሙ ክነግረኩም ብፍላይ እቶም ኣብ ትራንስፖርቴሽን ዘለኹም ሰባት ደቂ ዓበይቲ ነገራት ከይተበላሸዎ ከሎ ምፍላጥ ፅቡቅ እንዲ እቲ ቀንዲ ትርጉሙ ከምቲ ዓንቶይ ዝበልኮ LLC ማለት በቃ ፅላሊ ንኣብነት ኣብ ትራንስፖርቴሽን ዘሎ ሰብሲ ክዝውር ከሎ ክታኸስ ይኽእል ኔግሊጀንት ዝኾነ ሰብ ብገለ ከኣትዎ ይኽእል ሰብ ክሃርሞ ይኽእል ኣብ ዳውንታውን ኣካባቢ ተኸይዱ መብዛሕትኡ ግዜ እቲ ሆምለስ ኣብ ዳውንታውን እዩ ዝእከብ ሆምለስ ክሃርም ይኽእል ናው ያ ኣለኒ እንዶ ተኣሽሙ ሊያቢሊቲ ፉል ካቨሬጅ ኣለኒ ገለ ክትብሉ ትኽእሉ ኢኹም ዋት ኢፍ ኣብ ክስን ገለ እንተበፂሑ ናብ ቤት ፍርዲ ኣቕሪቦም ኢኹም ልዕሊ እቲ liability full coverage and cover ገብረልኩም ትኽእል ዕዳ እንተ ደኣ መፂኩም ሽዑ ናበኦም ክኸዱ እቶም ሎየራት ኦኬ then እንተ ደኣ በዚ ሆል ክትገብሮ ዘይከኣልካ ክትከፍሎ ንሕ ዘይከኣልካ ነቲ ዝሞተ ሰብ ድዩ ነቲ መዋቲ ስድራ ናይቲ መዋቲ ሰብ ድዩ ወይ ከዓ ነቲ ዝገበርካዮ ዳሜጅ እዚ እኹል ኣይኮነን ኢንሹራንስ ካ ድህበና እኹል ኣይኮነን እንተኢሎም ናብቲ ተሪፍካ ዘሎ ግላዊ ንብረትካ ዝመፁ ቼኪንግ ኣካውንትካ ሴቪንግ ኣካውንት ግን ኤልኤልሲ እንድሕር ፀኒሕካ እንታይ ይኽእል ዝኸውን ደሎ ከምቲ ዝበልኮ ሕጋዊ ዝኾነ ኣካል ስለ ዝኾነ ፅላል ዝገብረልካ ማለት እዩ ሶ ኦኬ then LLC ክበሃል ከሎሲ ብኸመይ መገዲ ኢና ንረኽቦ ድብል ሕቶ ከዓ ፅቡቅ ሕቶ ይመፅእ ማለት እዩ ሓደ እቲ ካብ ሰክሬታሪ ኦፍ ስቴት ናይቲ ዘለኹም ስቴትስ ኣነ ሕጂ ቴክሳስ ኣለኹ ቴክሳስ ሰክሬታሪ ኦፍ ስቴት ካብኡ ከይድኩም ኦንላይን ኣለዎም ኣክሰስ ዓቕሚ እንተለኩም ካብኡ ተውፅዎ ነቲ LLC ሽም ትመርፁ ሽም ተታሒዝኩም ከይከውን ክልተ ሰለስተ ሽም ኣብ ግምት ሒዝኩም ፀንሑ እሞ then search ትገብሮ እቲ ሽም ድሕሪ ተታሒዙ ኮይኑ ናብቲ ሓንቲ ሽም ትነጥሩ እሞ ሽም ተውፁ
ምስ ሃቡኹም about 3 days ብናይ ቴክሳስ ንክዛረብ ኮይነ 3 መዓልቲ ኣከባቢ ይወስደልኩም ነታ ሽም የፅድቁልኩም then ሕጋዊ ዝኾነ ዳክሜንት ኣለኩም ንዕኡ ሒዝኩም ኣብ IRS ዌብሳይትኩም ከይድኩም ከዓ EIN ክሬት ትገብሩ then ንዕኡ ነዝን ክልቲአን ሒዝኩም ናብ ባንክ ከይድኩም separate bank account ትኸፍቱ ብሽምኩም ምስ ሽምኩም ዝተላገበ ዘይኮነ በቲ ሽም ናይቲ LLC በቲ ናይ LLC EIN of course ንስኻትኩም ኢኹም owners ናይቲ ታሽሙ ዝኾኑ ናይቲ ባንክ then ብትክክል ዝኣቱ ኣታዊ ድወፅ ኣታዊ ናይ ቢዝነስኩም ናብ ይኣቱ ብትክክል ከዓ ወፅእ ደሞዝ እንድሕትወስዱ ዘሊኹም ካብኡ ናብ ናይ ግልኹም ኣካውንት ትሕልፉ ብትክክል ተተኻኢሉ ከምዚ ክትገብሩ እዩ ዝምረፅ ከምዚ እንድሕር ጌርኩም already እቲ structure ናይቲ LLC ምህላው ብስርዓት ሒዝኩም ስለ ዝፀናሕኩም God forbid ሕማቕ ነገር እንዳሓጋጥሙኩም ኣብ ክስትን ገለ ተበፂሑ then እንታይ እዮም ዝገብሩ they can go after the LLC own ዝገብሮ ገንዘብን ንብረትን እታ LLC own ትገብሮ ይኸዱ ካብኡን እየ ግን ናብኦም ደምፅእ የብለውን ምክንያቱ already መከላኸሊ መንደቕ ጌርኩም ኣለኹም ፅላል ጌርኩም ኣለኹም ስለዚ እዚ ይመስል ስለ ትፍልልይ ናይቶም self employed ዝኾኑ ብዘይ LLC ዝሰርሑን እቶም self employed ዝኾኑ ብLLC ዝሰርሑን ትፍልልዩ እዚ እቲኣቶም ሞር ናብ ልቕሒ ዓለም ክኸዱ ከለዉ ሕማቕ ተጋጢሙ ሞር ናብ ልቕሒ ዓለም ክኸዱ ከለዉ ሞር ተቐባልነት ኣለዎም እንደገና ድማ ሽግር ተፈጢሩ ድማ ደድሕርቲ ንብረት ናይቲ ቢዝነስ ዳእምበር ናብ ጉሎም ኣይነፁን እቲኦም ድማ ቃልዕም ዝኾኑ ማለት እዩ ታሽም ጌርካ ኣለኻ we're gonna destroy you whatever ገንዘብ ኣብቲ ዘለካ ድዩ ንብረት ዘለካ ድዩ ኢሎም ተኣሽሙ ክገብሩካ ይኽእል እዮም ስለዚ እንደገና ከዓ ናብ ልቕሒ ዓለም ክትከይድ ከለካ ናብ ባንኪንግ ሲስተም ገለ ዝሃቡን ክትብሎም ከለካ ሞር ሓደ LLC ዘለዎ ሰብ ተቐባልነት ዘለዎ እዚ ካበልና ነቲ LLC ምውፃእኹም ሞር ብፍላይ እቶም ፀቂጠ ዝዛረብ I'm not selling here I'm telling you an information شيء تخوين أنا شغل يبلي بتعمل فتاة تعمل شيء ግን for the sake of your family your house whatever checking account saving account ዘለኩም ሽግር ምስተፈጥረ ከይትብልዑ LLC ግበሩ LLC ወይ ብግልኹም ዓቕሚ ተለኩም ተደይ ኮይኖም ፕሮፌሽናል ድለይ ከምዚ ኸማይ ማለት እዩ then ሽዑ እቲ ኣካይዳ ናይቲ ቢዝነስ ፅሩይ ንፁር ይኸውን ማለት እዩ and ወዲ ኣለኹ thank you ሰናይ ሓወይ I hope ንፅርቲ ንዓይ ከምዚ ብረት እያ ምክንያቱ እንታይ እዩ ንሓንሳብ ኣይንፈልጦን ንፀንሕ እሞ ሰኢልና ጥራይ በቲ ንሕና መንገዲ ክንከይድ ንፀንሕ እቲ ውፅኢቱ ከዓ ያ ኣብ መወዳእታ ዓመት ክንሪኦ ከለና ከዓ ኩሉ ግዜ ናይ ክንዲዚ ኣይከፈልኩን ንብል እሞ ኣብቲ ዝኾነ ገዛ ምግዛእ ክንበፅሕ ከለና ወይ ብሽምና ዝኾነ ዓይነት ሎን ክንመፅእ ከሎ ግን ኣብቲ ግሮስ ኢንካም ይሃስየና እሞ ሽዑ ካብቲ ድሌታትናን ካብቲ ክንገብሮ ንደልን ይዕንቅፈና እሞ ንዕኡ ክሬት ክንገብር ካብ መልሹ ግዜ ይወስደልና ስለዚ ኩሉ ብሩህ እዩ ካብ ከምዚ ክንጥንቀቅ ከዓ ዘዕድም እዩ ማለት እዩ ብፍላይ ከዓ እትዮም ሰልፍ ኢምፕሎይ ኮይንና ከዓ ብናትና ርእሲ ንሰርሕ እንድሕር ኣለና እውን እዚ ከዓ ኣብቲ ናትና ኢንካም ኣብቲ ክሌም ኣገባብራ እውን ፅባሕ ንጎ ንዓና ነቲ ሽም ናይቲ ካምፓኒ እውን ከም ሰናይ ሓውና ዝበሎ ንኸዓቢ ሓጋዚ ይኮነን ስለዚ እቲ ዘለና ኣብ ግዚኡ እንድሕር ጌርናዮ ፅቡቅ እዩ እስኪ ምስ ናይ ስድራ ቤቱ ወይ ከዓ ናይ ከምቲ ዝበልካዮ ጃነሲ ሞር ክመፀኒ ይደሊ ከምቲ ኩሉ ሰብ ዋላ በዓል ትካል ኮይኑሲ ብሽም ትካል ብፍላይ ከዓ ዝኾነ ሓድሽ ዝወፀ ነገር እንድሕር ኣብ ሊስኻ ረኮመንድ ትገብሮ ወይ ከዓ እዚስ ከምዚ ክኸውን ኣለዎ ክኸውን የብሉን ትብሎ ነገር እንድሕር ኣሎ ብሪፋንድ መልክዕ ዳ ትኾን ዘላ ታሕቶኻ ትምለሰካ ገንዘብ ያ ምስ ሪፋንድ ተኣሳሲርካ ፋይሊንግ ስታተስ ኣልዕልና ስለ ዝነበርና እቶም ሲንግል ዝኾንኩም ተመርዓው ጀስት ኪዲንግ ተኾነ ግን ናይ ብሓቂ ሓቅነት ኣለዎ እንዲ ሓደ እቲ እንታይ ክብል ደለየ መሲልካ እቲ ትጥቕሙ በዚ ንርአዮ እቶም ነገር ንእቶሞ ፎር ኤግዛምፕል ሲንግል ተኾንካ እቲ ስታንዳርድ ዲዳክሽን ዝበሃል ቁፅሪ እቲ ቀናሲ ወይ ከዓ ነቲ ኣታዊኻ ዳሃረመልካ ንእሽተይ ይኸውን 13780 እንተዳ ኮይኑ
ناتو دابل دما ميريت تكون كاي سلازي تمرعوا لكم دلخم بخوني معناته 20 قلن 27 شح مجمرا يهرم موت اتاويخا ميريت مزخونه سب then يوحد تي حساب تقبلوا استرف طرف جنزب او حساب قبل كله تاكسنا يمخفال عقمها يوحد ويدما اندحي اتاويخا اوريدي نيشتي نيرو قدم لسكاتي كفي كايد صدحكا فدرال ويسولدين لسكا ناو زيتي بتاع سيمبل ناي تاكس حدي كاو دما كلتا عينت ديدكشن زلا حدا ايتمايز حدا قاز ستاندرد مبزح تسدوس اتا ايتمايز انتايو كم تفاشما ايتم باي ايتم نو تساتكم دوسنكم لي ستاندرد ديدكشن 13 شهدي 17 شه لعليو تناتي وصايتات زي ايتمايز يدبللو مس بزنس اكسبنس كي تتحاسبوا ايتمايز ديدكشن انا جروكم يتزرزر and علن بعلي ايتم بايتم كالكوليت غيره از كليم كغبري نزبل ستاب كاي فاضل يوم ايريس كمثل كانين ابنت ميديكال جاد فوربيد تاع عمتكم عمت الحزينيرا ميجر زخونه ميديكال كوست ترانيركم سيرجري ديو غلدي غل ما عاد كوست لكم ناو ميديكال اكسبنسز الله نابت ديتيل كان ما عاد خناتنا basically by the way tax خنزارب كلنا سو الى ندحي عبتات حتت كوا زلزل طراي ندحي خيده نعمقت ስለዛአቱ ቦሪንግ ከይኾነኩም መታንስ ወልካ بسفح ነገር ينገረኩም ደሎ ግን ሓንቲ ነገር ነጽልና እንተ ቅድሚ ንድሕሪ ሕጂ ተዛሪብና ግን ተሕት ክንኣቱ ንኽእል ኢና ሕጂ ግን ዳእተኻ እንዳግፋሕኻ እዩ ዘረባ ዘሎ ባይዘ for your information so ኢለ እዚ ሓደ ሓደ ፊገራት ገለመለ ድሮፕ ክገብር አይደለም ሓደ ሓደ ቃላት so anyways medical expense including dental ደለዎ እንተ ኮስት ጸኒሕኩም ገዛ አውን ትገብሩ ትኾንኩም property tax ኣለኩም interest ኣለኩም እንደገና ሴልስ ታክስ ኣሎ ተኸፍልዎ እንደገና ቻሪቲ ንቤተ ክርስቲያን ደሃብኩም ጥራይ ዘይኮነ ድማ ንመስጊድ ደሃብኩም እንደገና ንግብረ ሰናያት ናን ፕሮፊት ኦርጋናይዜሽን ደሃብኩም በጎፋንድሚ ናን ፕሮፊት ኦርጋናይዜሽን ተሰደድኩም እዚ ንግሊ ገለ መሃብ ንእሽተይ ሕታቲ ዝኾነ ነገር ስለዝኾነ እንደገና ድማ ከም ፕሩፍ ምክንያቱ እቶም ናን ፕሮፊት ኦርጋናይዜሽን ቲ ናይ ደዋፅኹም ገንዘብ ንሳቶም ግዴታ ኣለዎም ሓበሬታ ክገብሩኩም ክህቡኩም ማለት እዩ እንደዚ ሂብካና ነርካ ሞ ኢሎም ሪፖርት ክገብሩ እቲ ጎፋንድ ምን ህቦ ሓፍትና ሓሚማ ኣላ ከምዚ ገና ኣላ ገለ ኣብኡ ትንቀቁለኩም ካልእ ክንዛረበሉ ኢና ሱ ካልእ መዓልቲ በርዘን 5-6 ዓይነት ነገራት ኣጠራቂምካ ፎር ኤግዛምፕል ልዕሊ ሜሪት እንትኾንካ ኣነ ፎር ኤግዛምፕል ሜሪት እንዴ ልዕሊ 27 ሽሕ ክመፅእ ዝኽእል ቁፅሪ እንተ ሃልይኒ ኮይኑ نو اتناتكم تبون زلهم 27 شح نتاتاوي يقمس ገንዘብ ይትረፈን ናተይ ባዓለይ አይተም ባይተም መረጋገጽ መርትዖ ዘለኒ ረሲት ዘለኒ everything ባዓለይ ገብርኤል ነታ 27 ከሐልፋ ኸለ ሕጂ ቀናሲ ዝኾነ ቁጽሪ ስለ ዝኾነ ዝብለካ ዘለኹ item wise deduction the more you have that more ነቲ ኣታዊኻ ተሃርሞ ስለ ዘለኻ እንተዳ ብጣዕሚ ዓቢ ኣታዊ ሃሊካ ኮይኑ እቲ ታክስ ትኸፍሎ ንኣብነት 20 ሽሕ እንድሕር ኮይኑ بستخاله متن بستخاله كمتن او 15 ناب 10 تورد تخلي ربحك الله اتي already زقبل سب ግን already up to poverty guidelines دلو سب اتاويو افت ናይ ድኽነት ቦታ ዘሎ اتاويو ግን ድማንታ እዩ ዝገብሮ ነቲ ሪፋንዱ ሞር ላዕበዩ ድመክስ እዚ ተሓደ ረብሓ እዩ ካልእ ድማ ክሬዲት ዝበሃል ነገር ኣሎ ክሬዲት ክልተ ዓይነት ክሬዲት ድሕሪ ዲዳክሽን ክሬዲት መጽእ ክሬዲት ስታንዳርድ እዚ ናን ሪፋንደብል ክሬዲት ዝበሃል ኣሎ ሪፋንደብል ክሬዲት ዝበሃል ኣሎ እቲ ናን ሪፋንደብል ክሬዲት ነቲ ታክስኩም ጥራይ ድሃርሞ ካብኡ ዝተርፍ ገንዘብ እንተ ሃልዩ ኮይኑ ብመልክዕ ሪፋንድ ኣይመጽእን ስለዚ ተኾነ ግን ከፈልቲ እንተ ኮንኩም ነቲ ታክስኩም ስለዝኣልዮ እቲ ውፅኢቱ ጽቡቕ ስለ ዝመጽእ ሓደ ትረብሑሉ መገዲ እዩ እቲ ሪፋንደብል ክሬዲት ግን ፎር ኤግዛምፕል ችልድረን ዘለዎ ሰብ ቆልዓ ዘለዎ ሰብ ቻይልድ ታክስ ክሬዲት ኣለዎ I mean EIC earned income credit ኣለዎ additional child tax credit ኣለዎ ከምዚ ኣመሰለ ነገራት refundable ስለዝኾነ more ምስ tax professional ዝሰርሓልኩም ሰብ ከም ፍልጠት ሒዝኩሞ by the way ሓደ ትሪክ ክበኩም ዝሰምዑ ሰባት ዝተወሰነ ተርም ናይ ቃላት ናይ ታክስ ዝፈልጥ ሰብ ክትከዱ ከለኹም ወይና ሓደ ነገራት ምድርባይ ጽቡቕ ይብጣዕሚ እንታይ ይዝገብረና ንዓና ኦኬ
then he knows what he's doing ስለንብል እንታይና ንኸውን ብስነ ስርዓት ኮሚኒኬት ይገብርኩም ኣነ ንኩሉ ሓደ ሰብ ይሆን ሓንቲ ሽግር የብለይን ግን ንእሽተይ ዝፀገበ ሰብ ክላንታይ ስኻ ከይድካ ካልእ መፀና ዓይነት ከምኡ ናይ ቢዝነስ ጣሽሙ ዘይርድኦ ሰብ ንእሽተይ ሓደ ቃላታት ሒዝካ ምፍላጥ ስታንዳርድ ዲዳክሽን ኣይተማይዝ ዲዳክሽን ገለ ምፍላጥ ፅቡቅ እዩ ከይድካ ሽዑ ምስቲ ኢፊ ዝኾነ ሰብ ፕሮፌሽናል ትብሎ እንዳሕ ከይድካ to begin with ወይ ካልእ ክትቀይር ትኾንካ ሓደ ቃላታት ምድርባ ይፅምኦ እዩ ዝሰርሕ ይኾምታት but anyways standard deduction itemized deduction refundable and non-refundable credit እሱ ምግባር እንደገና ድማ ተማሃሮ እንተዳኹምኩም አሜሪካን opportunity credit አሎ lifetime credit አሎ እዚታት ናብ ረብሓ ናብ ሪፋንድ ዘምጾሰብ ሞሪ ካዕቤሉ ዝኽእል ይዕቤሉ ነቲ ኦሬዲ ከፋለ ዝኾነ አታዊ ድማ ካብ ፖቨርቲ ጋይድላይን ድወፀ ሰብ ተራ ኮይኑ ግን ሪላቲቭሊ እቲ እዚታት ብምግባሩ ነቲ ታክሱ ይቆንሰሉ ማለት እዩ ተረብሓ ኩላትና ብከምዚ መልክዕ ንረኽቦ ብኽልተ ኣካል ነገረካ ብኸፋልን ብተቐባልን ማለት እዩ ወዲ ኣለኹ ያ ጽቡቅ ምናልባት ከምሱ ኮምፔር ክንገብራ ሓደ ሰብ ኮመርሻል የሎ ወይ አከራይ ገዛ ይኸውን እሞ እቲ ፋይል ክገብሮ ክሌም ክገብሮ ዘለዎ ምናልባት እንታይ አፍተር እስቲ ያለና ኢለ ዳምን ሕጂ ገዛ ክህሉ ይኽእሉ እሞ እቲ ክሌም ክገብሮ ዘለዎ መንገድታት ኣሎ ድዩ ፍሉይነት ካብቲ ናይ ካልእ Oh, that's fine by the way. I've taxed ስለዘለና ናይ ግድን ብስሩዕ ዝኾነ ተኣሽሙን ከይድ የብላን ሰብ ጥራይ ኢኖቲ ፍልጠት ድማ ቀስ እንዳበልካ ዝጠራቐም ነገር ኣይኮነን ሎማዓንቲ ዝተዛሪብና ሲ ኩሉ ክዝክርዎ ማለት ኣይኮኑ ሰባት ስለዚ እንታይ yes ኣካረይት እንደሕኾንኩም ሰባት ገዛ ተለኩም basically make sure roughly ናብ ከባቢ 22 ዓይነት ኤክስፔንስ ኣለኩም example ኣነ በቲ ሜሞራይዝ ዝገበርኩን ክዛረብ ተኾይነ ዝዓበ for example to costume እንታይ ዝኸውን ደሎ property tax interest ኣለኩም እንደገና ድማ እዚ ዝዓበ ሳልሳይ ዝዓበ ድማ እቲ ቀዳማይ ኮይኑ ዝዓበ ደሎ ከዓ depreciation ናይቲ ገዛ ማለት እዩ depreciation ብዙሕ ግዜ የዳናገር ይሰብ ተማዊት ረኺበላ ማለት እንዲ ትርጉም ኣነ ብትግርኛ እርጋን ናይ ሓደ ንብረት ንበሎ ብዙሕ ግዜ ሓቲቶም እዮም እዚኣ ጽቡቅ ብላዕለና ትንክፊለን እርጋን ናይ ሓደ ንብረት ማለት እዩ basically በእንግሊዝኛ ተዛሪብናያ wear and tear of an asset ማለት ንብረት ማለት እዩ አታዊ ጀነሬት ዝገብረልካ ንብረት ኮይኑ asset ይበሃል ናይ accounting term ስለዝኾነ so ta depreciation ማለት እርጋን ናይ ሓደ ንብረት ማለት so لما انت زي تجزئه ذا بيروزياسي بقرش تجزئه دحري عمتي بقرش شطلك دحيلا كان عها نو زياده عمت اندي جزئه خا بقرش 10 سنتيم منبر شطل اريغان ياتو لنغلا 9 سنتيم سنابي يخيدو دي سي that depreciation بزغله لملكو مزرابي تا 9 سنتيم سي depreciate كوين الله cost كوين الله صبغ نغرو ናብ ካልእ ዳኣ ኸይኣቱ እምበር ባይ ዘ ወይ እንዳሓሎ ኸይድ ዝኸረብ ዘሎ ሓደ ግዜ ታክስ ይወፃካይ እቲ ጽቡቕ ነገሩ ዲፕሪሺየሽን ኩሉ ግዜ ጠቃሚ ብፍላይ ነቶም ሰልፍ ኢምፕሎይድ ዝኾንኩም ሰባት ብስኬጁል ሲ ፋይል ትገብሩ ናት ስኬጁል ኢ ስኬጁል ሲ ፋይል ትገብሩ ናብ ፋይናንስ ዓለም ክትከዱ ከለኹም እቲ ዲፕሪሺየሽን ኣድ ኦን ነምበር እያ ትድመር ቁፅር እያ ናፍታ ኔት ኢንካምኩም ቤዚክሊ ናብ ካልእ ኸይኣቱ ኣብዚኣ ክገድፋ ስለዚ እንታይ እዩ ዝገብረኩም ዘሎ ዲፕሪሺየሽን ዊን ዊን ሲቹዌሽን እዩ ዝህበኩም በቲ ሓደ ወገን ታክስ ክትከፍሉ ከለኹም ነቲ ግሮስ ኢንካምኩም ስለዝሃርሞ ይውሕድ እቲ ኔት ኢንካምኩም በቲ ሓደ ወገን ከዓ ነቲ ወረቃቕትኩም ናብ ናይ ታክሲ ወረቐት ናብ ፕሮፌሽናል ናይ ባንከር ወይ ሎን ኦፊሰር ከም ዝኸማይ ክትብሉ ከለኹም ዝድመር እዩ ኣብቲ ኔት ኢንካም ትድመር ሕጂ እንታይ እትኸውን ዘላታ ዊን ዊን ሲቹዌሽን ብክልቲኡ ትዕወቱ ማለት እዩ ንእሽተይ ታክስ ትኸፍሉ at the same time ከዓ ንፋይናንስ ዓለም ከዓ ትሕግዘኩም ቁፅሪ ብጣዕሚ እቶም ብፍላይ ትራክት ዝውሩ ናይ መኪና ዓይነት ቢዝነስ ትገብሩ እቲ ግዝፍ ዝበለ ንብረት ስለ ዘለኩም ዲፕሪሺየሽን ከይትርስዕዋ ዲፕሪሺየሽን ሒዝኩማ ነዚኣ ኸይዱ ናብቲ ፕሮፌሽናል ሰብኩም ማለት እዩ ሶ
ናው እቲ ኣብ ኣካራይ ዝኾነ ሰብ ቢዝነስ ዘሎ ስኬጁል ኢ ዝበሃል ፎርም እዩ ዝመልእ ታ ስኬጁል ኢ ጉግል ተጌርኩማ ትዝርዝር ብምሉእ ውለኩም ካልእ ትረፍ ከይትርስዕዎ ነቲ ካራይ ቸክ ክትቅበልዎ ናይታ ወርሒ ክትከዱ ከለኹም ካብ ገዛኹም ናብታ ገዛ ነታ ጋዝ ተውፅዋ ንሳ ከይተረፈት እያ ኣዘን ኤክስፐንስስ ተኣቱ ከም ኤክስፐንስስ ተኣቱ ካልእ ትረፍ ስጋብ ክንድኡ ኤክስፐንስ ፕሮስት ትኸልኹም ካብኡ HOA ኣለኩም ክሊኒንግ ኤንድ ሜንተናንስ ኣለኩም ሪፔር ኣለኩም እንድሕ ፍሪጅ ገዚእኹምሉ ነቲ ተኻራይ እቲ ፍሪጅ እንድሒ ተበላሹ ናቱ ኮስት ሎ ዲፕሪሺየሽን ኣሎ ሓደ ግዜ እቲ ሃስል ትፀልእዎ ቡምባ ተሰይሩ ገለ ተሰይሩ ገብረናትካ ገረናትካ ጥራይ ንስኻ ኣካራይ ተኾንካ ሽግር ኣይኮነን ምክንያቱ ንስኻ በዓል ሞያ ገለገሊኡ ግን ዘይክእል ኣሎ እዚ ከምዝን ወዲ ከምዝን እንተደኣ ረቢሽኩም ሓሳብ ቡምባ ተሰይሩ ሓሳብ ሸቃቅ ተበላሹ ይብልኩም እንተኮይኖም ነታ ገዛ ይሕሊፍኩም ናበይ ትብዋ ናብ ፕሮፐርቲ ማኔጅመንት 8% ዲ 10% ዲ ነቲ ፕሮፐርቲ ማኔጅመንት ከፍሎ ኩላ በዓል ይገብረልኩም ትሰብ ማለት እዩ በዓሉ ፕሮፌሽናል ፅውዕ ገለ ክስበር ከሎ ሄድ ኤክ የብልኩም ነቲ ፕሮፐርቲ ማኔጅመንት ዝህብዎ ፐርሰንቴጅ ንገዛ ርእሱ as a commission cost as a expenses ትእትዎ ኢኹም ስለዚ እዚኣ ትመስልታ ናይ ኣካረይቲ ዝሓተትካ ፅቡቅ እዩ ምክንያቱ ጠጠው ኣቢለኒ ኢኻ እንተ ድወፅእ ሃልየ ኮይነት ዘረባይካ እንተ ኮይነ ዲቴል ተዲረ እያ ዲፕሪሲሽን ሲ ኣብቲ ናይ ገዛ ምግዛእ ኣምፂና ነርና ኣብ ፅብቕቲ ሰዓትካ ንዓ ንምምፃእ እታ ሕቶ ታክሲ ናይ ኣካረይቲ ኣምፂኣ ዝነበርኩ ስለዚ ያ ቴንኪዩ ሰናይ ሓወይ ምናልባት ኣብዚአን ድሰገርናየን እንድሕር ሃልየን ኮይነን እውን ናትካ ተወሳኺ ኣዝ ሬኮሜንዴሽን ከምቲ ኣብቲ ስራሕ ኣብቲ ሞያ ዘለካ ዝበዝሕ ግዜ ማለት ሰባት ብጌጋ ርድኢት ንገብሮ ኣሎ ሕጂ እስኻ ካብቲ ናትካ ተመክሮ ክእረም ኣለዎ ኢልካ ትሓስቦ ነገር እንድሕር ሃልዩ ብፍላይ ከዓ ኣብቲ ናትና ኮሚኒቲ ንጉዶ ዘለና ነገራት እንድሕር ሃልዩ ምክንያቱስ ብጌጋ ሓሳብ ካብ ዘይምርዳእ ብዙሕ ነገር ዝጎድለና ነገራት ኣሎሞ ምስቲ ሞያኻ ተኣሳሲርካ ክእለ ኣለዎ ትብሎ ሓሳብ እንድሕር ሃልዩ ተቐንዲ ኣነቲ እንታይ ሽው እንዲ ቤዚክሊ እቲ ናይ ሓሳብ ዓለም ናብ ግዙፍ ዓለም ድመፅእ እዚ ኩሉ ነገር መጀመርያ ካብ ሓሳብ እንዲ ድምንጩ ሓሳብ ድማ ብተፈላለየ ፅልዋ ናይ መፅሓፍ ድዩ ናይ ሕብረተሰብ ድዩ ዝዓበናሉ ድዩ ዘለናይ ዓዲ ድዩ ዓርከይ ትብሎ ድዩ ገለ ብተባራሪ ኢንፎርሜሽን ስኢሉ ብንፋስ ድመፀ ኢንፎርሜሽን ዝረከብካዮ ማለት ጥልቀት ዘይብሉ ገፊሕ ዘይኮነ ኢንፎርሜሽን ወሲድኩም ዝተዋቅዐ ነገር ኣይትግበሩ እያ እሳ ሓንቲ ካልእ ድማ እታ ናይ ሪፋንድ መልክዕ ትብል እዚኣ ሕጂ by the way ኩሉ ግዜ I have to say this all the time ሪፋንድ ክትወስዱ እንተ ሃሊኩም ኮይኑ ውሰድዎ ሳንቲም ከይተርፈኩም ታክሲ ክትከፍሉ ዘይግባኣኩም እንተኮይኑ ንምንታይ ታክሲ ትኸፍሉ 10 ሳንቲም ከይትኸፍሉ ኣርጊፀ ክነግረኩም እዚኣ ግን ሕጂ ናብታ ናይ ሪፋንድ ክምለስ እየ ነቲ ሪፋንድ ዝምለስ ብሪፋንድ መልክዕ year after year ዝሓስብ ሰብ ብፍላይ ሕልሚ ናይ ቢዝነስ ገለ እንተለኩም ገዛ ናይ ምግዛእ ገለ እንተለኩም you have to really be careful ንምንታይ መስቲ እቲ ሓደጋ ናይቲ ቲንኪንግ ክነግረካ ናይ ሃፍታማት ተሓሳስባ ናይ ድኻ ተሓሳስባ ማለት እዩ በቲ ንኣብነት ኣንተይ ከም ዝበልኮ እቲ ኣታዊኻ ኣብቲ ናይ ፌደራል ፖቨርቲ ጋይድላይንስ ስዊት ስፓት ዝኾነት ኣላ ምእኽል ድበለት ኣብኣ ምስ መፀት ሪፋንድኻ ዕብይ ድበለ ስለ ዝኸውን ኩሉ ግዜ ንሰምዖ ነገር ኣሎ ማሓዛይዳ እሞ ኣስቴር ማሓዛይዳ ክንድዚ እንዲያ ረኺባ ክልተ ቆልዑ ሒዛ አንዳ ክልተ ቆልዑ ሒዘ ንምንታይ ከም ዘይረኸብኩ እንዳበይ ክስተ ከም ዝረኺቦም ገለመለ ይዛረብ እንዴት ሰብ በዛ ዓመት ዝኮ ኮይናትለ 10 ሺሕ ሒቦም ይበላ 10 ገለመለ ሺሕ ሒቦም ከምኡ ሰምዕ እሞ እንታይ ይኸውን ሰብ እቲ ቲንኪንግ ናይቲ ፖቨርቲ ጋይድላይን ቲንኪንግ ብኡ ይቕየድ እሞ ብኡ ብምንታይ ይውሰን በቲ ናይ ሪፋንድ ኣተሓሳስባ ይውሰን እሞ ንኣብነት ሓደ ሜሪድ ፋይሊንግ ጆይንት ዝኾነ ሰብ
كاب أتاويها between تي income كاب between 15 about 15,000 all the way to 63,000 تبع خوينو then earned income credit كا كن زخوني زبل تاشمول أبتي ببزحتو جزء نتريفان حافظ بلو تا EI تبل في الله يقول عز لكم سواء now انتهي دبل دلخو بتنساتهم لك عمو زلو كابزي استقابزي تقولين أتاوي خا عند زريفان تركب يخادبل أمورهم كي دمو opportunity كحلفكم عدلات أبكميهم زلو غي حلفكم زقات أمن أنا خنا قلك for example بدنا يمود أتا رموش تخونا أتا حساسبة با انتهي تاكس تخفل دي نمزين دحدي يبونو خوينهم دا ريفان دا انتهي دي سرح لني دبل أتا حساسبة for example زي عنو سدا مغنياتو سي حدا سبسي أنا عسرت حموشتا شح إكسترا خسرح أدل كلوس تعسرت حموش شحس لزوسخة بسرح ثلاثة شحن الحقوديلاتو حدا قلعة اللوس then okay offset نقبرت ثلاثة minus 15 عسرت خلته هون على مالتي إذا عسرت خلته رهيس وباعلو بنات وقلبت إذا ثلاثة شح تريفات عسرت خلته offset ولا بو offset انت جرنا هم يسرح عندي تاكس then نتزقبر كايو مور يركا دمت أخايو كما opportunity زي مرأيكا لا انتاي سريحنا نعوام قال مال اندحت بالكونكا بهم عينة التحساس بقى كي دومو تي عدلات كيس المتون معناته عدلنا تزليون دناديون يزمت كونيل كاس you have to sniff like a dog برسول كازي بقى وجع عند بالك حكي قال ما لا يمسك كان عدل you have to sniff زعبات أولا فلت غينا قريم صحاح علالني تات obviously بزعل موياتو خوينو كبيا زيا نابيا فيديو خاخر انا يقدني بعلي دلي ناب تيك تاك دي ناب تاشما خاطلني كما يكون صراحه سؤال كاز مص ነገር ስለዘይ ኮነ በቲ ናይ ድኽነት thinking كي تغيروا حدراهم زياتا عند مخرناتي وناتو تي دخلت مرجعي باي ذا واي بفلاي بزعدي ابعد الناس كم تلاقي تخلني تي سالسي عالم ناب سالسي عالم ስለዘለና افريكا زلو ስለዝኾነ ቲ ብዙሕ ተፈጥረ ነገር ስለደየለ ኣብዚ ግን بتعم يسرح دخلت مرجع دخلتكم تخوكا طلق إذا هاخدكم تخليها بزي مجنان يتبقى زل جن بتحساس باي تغير التحساس باي تغير كا ما يقد انت مرتين اللي كان وعلو خايدو السنة مثل انتو علتو السنة بتاع التحساس باي خي تغيركم حدا راهم انت دا الزرارة باي دفرتها اللي وخينو بغناءاتي الزارة بزلخو بخوم خي تغيروا مو ناب زيد المجر اب زيد المجر كي تصنحوا ناب زيد المجر كي تخودين لكم ودي له غيري كان كيسنا حوي ناي بحكي كم زي تدلنا دلو مالت انتاجي تمافتو ما يازلهم مافت سراح زلهم مافت عود زلهم كم زي غيركم غزيهم وفيهم افتي من كاحنا يتحبرت سبنا المفلات عاو ترى كدلكم يخن صبيكم ينها تصبوا نغرب ساعات زي بزحات لكم كم نغبركم نتي ناتنا بفلايك افتي نيشتي جنريشن دلو منسات نخن فلتهم كحنا لهم السخان كما حمزة أمسلو حواتنا يتزلكم ما يوجههم كتزاروا بخلهم يا نمجمريا غزي وسدي جن بفلتت عابينا كلاتنا نقوبر زلنا نخن فلت كاسل إذا حجزنا كتتوابع زلكم يوم منالبات يا تي ترست بزح كخون سفيح كخون خيلي مستنات كغزي راينا جن منالبات اندهر افتنا كالون اب تاكس ترايد يكونت اب لون اوفيسر يها كالون امناي هيلث انشورانس ون كومو تنطف يخا مالتي بحافشا ابزي اتقاليل كتبلو تدل نجر نهراليون مزكتا كا خلنا ادلك نبكان خلينا تدلك كفلت زلنا خا نحنا خنوسد ما يا ديفينتلي تي مزحت زي تاكس بنات زاريمنات انشورانس ندلسب فلاي بماركت بليس كاكم لمدي اوباما كير زبال already open it enrollment زلا امن annual enrollment زلا حجي annual enrollment مالت مزغبا دجمرلي ابور 11 على حدا يجمر all the way سقاب ديسمبر ورح 10 تخلت 10 15 يغير مالتي كتمزغبو زلكم سبات انت انا يتعنا انشورانس هالكم ديبلكم كوينو
ፋንድ ዝግበር ገንዘብ ኣሎ ማለት እንድሕር ደለኹሞ ንዓኹም ይተርፈኩም ዳንበር ብፍላይ እቶም ኣታዊኹም ንእሽተይ ዝኾነ ሰባት ተጠቐምሉ እቲ ንእሽተይ ኣታዊ ሓፍ ዝበለ ሰብ ብዙሕ ከምቲ ዝብልዎ ሓደ ሽሙ ናይቲ ኦባማ ኬር ኣፎርደብል ኬር ኣክት እንድዩ ዝበሃል ኤሲኤ ሪሊ ኣታዊኻ ሓፍ ዝበለ ተኮይኑ ብዙሕ እቲ ኢንሹራንስ ጥቕሙ ብዙሕ ኣይኮነን ኣብቲ ክሪኦ ከለኹ ካብቲ ኤክስፒሪየንስ ማለት እዩ ስለዚ እታ ታይሚንግ ፍለጥዋ ኩሉ ግዜ ዓመት ወርሒ 11 ዕለት 1 እያ ትጅመር ትኽፈተላ እዚ ሓለፈኩም ሰባት ኣብ ወርሒ 12 ኣብ ወርሒ 12 ዕለት 15 ከዓ ትዕፆ እዚኣ ተቐዳሚት ዱ ዴት እያ ነታ ወርሒ 12 ዕለት 15 ትሕልፍዋ ሰባት ግን ስጋብ ወርሒ 1 ዕለት 15 ትቕፅል ዘላ ዓመት ትቕፅል ማለት እዩ ሓንቲ ወርሒ ኣላታ ኤክስትራ ግን ነቶም ቅድሚ ዲሰምበር 15 ዝተመዝገብኩም ሰባት እቲ ኢንሹራንስኩም ኣብ ወርሒ 1 ዕለት 1 ይጅምር ኩሉ ግዜ ነቶም ነታ ዲሰምበር 15 እንዳሕለፍኩም ሰባት ድማ እቲ ኢንሹራንስኩም ኣብ ወርሒ 2 ይጅምር ማለት እዩ ስለዚ ሓደ ዘሎ ካልኣይ ናብቲ ኣሰራርሓ ኣካይዳ ናይቲ ኢንሹራንስ ከመይ ከም ዝኾነ ክነግረኩም basically again ኣታዊኹም relatively ውሕድ ተኮይኑ እዚ ከማን ፌደራል ፖቨርቲ ጋይድላይንስ ዝብል መለክዕ ኣለዎ እቲ ንሳቶም ድህብኩም ሓገዝ ባይ ዘ ወይ ዓንቶይ ብዛዕባ ታክስ ምኽፋል ንዛረብ ነርና እቲ ንኸፍሎ ታክስ ንገዛርሱ ኣብዚ ተጥቕሙ ትሪኢ ከዓ ብጣዕሚ ደስ ዝብለኒ ሳምታይምስ ገለገለ ሰባት ብዜሮ ዝረኽብሉ ኢንሹራንስ ኣሎ ምክንያቱ ነቲ እቲ ኣታዊኦም ሲ እቲ ወሃቦም ሓገዝ ፕሪሚየም ኣድቫንስ ታክስ ክሬዲት ዝበሃል ኣሎ እቲ ዝህብኩም ሓገዝ ሲ ሙሉእ ብሙሉእ ነቲ ዝመረፅኩሞ ኢንሹራንስ ስለዝዕብሉሎ ካብ ጅባኹም ዝወፅእ ወርሓዊ ክፍሊት የለን ወይ ድማ እንታይ ይበሃል በቲ ናይ ኢንሹራንስ ቋንቋ ፕሪሚየም ይበሃል ማለት እዩ ናው እቶም ዘይትጥቀሙ ዘይፈለጥኩሞ ፍለጥዎ ተጠቐምሉ ኣብ ገለገለ ኣጋጣሚ ኮስት ኣይገብረኩምኒ ወርሓዊ ዝብል ዘለኹ and ከመይ ይሰርሕ እንተዳ ኢልና ብመጠን ኣታዊኹምን ብመጠን እቲ ዘለኹሞ ኤርያ ዚፕ ኮድን እቲ ሳይዝ ፋሚሊኹም እቲ ዓቐን ሳይዝ ናይቲ ቤተሰብ እሱ ኣብ ግምት ኣትዩ እቲ ድህብዎ ኣድቫንስ ፕሪሚየም ታክስ ክሬዲት ዝበሃል ኣሎ እሱ ይህብኩም እሞ ነታ ቁፅሪ እቲኣ ንዓኹም ኣይኮኑ ድህብኩም ነቲ ዝመረፅኩሞ ኢንሹራንስ ካምፓኒ ካሪየር ይበሃል በቲ ናይ ቋንቋ ናይቲ ኢንሹራንስ ንዑ ይኸፍልዎ ወርሒ ወርሒ ኢንሹራንስ ኣለኩም ማለት እዩ ናው እቲ ኢንሹራንስ ከንታይ የጠቓልል እቲ ኢንሹራንስ ዶክተር ቪዚት ምግባር ይከኣል ኢንክሉዲንግ ስፔሻሊስት ላብ ኢሜጂንግ ኤሪያ ኣለዎ ከም በዓል ኤክስሬይ ሲቲ ስካን ኤምአርአይ ብላድ ወርክ ክትገብሩ ትኽእሉ ኢኹም ብኡ እንደገና ድማ ኤርያ ናይ መድሃኒት ኣለዎ ድራግ መድሃኒት ክትገዝኡ ትኽእሉ ኢኹም እቲ መድሃኒታት ክንገዛርሱ እሱ ንገዛርሱ ጀነሪክ ኣሎ ብራንድ ኣለዎ ፕሪፈርድ ዝበሃል ኣሎ ይከኣል ይብኡ ክትገዝኡ እንደገና ድማ ሆስፒታልን ኢመርጀንሲን ክፍሊ ኤርያ ኣለዎ ጋድ ፎርቢት ኣይግበሮ እንተዳ ናብ ሆስፒታል ናይ ምድቃስ ተኣሽሙ ተፈጢሩ ካቨር ገብር እዩ እንደገና ድማ ናይ ሜንታል ሄልዝን ሳብስታንስ ኣቢዩዝ ኤርያ ክፍሊ ኣለዎ ሓኪም ናይ ርእሲ ክትሪኡ ተደሊኹም እንድሕ ተጨኒቑኩም ኣብቲ ናትና ሕብረተሰብ ብዙሕ ከዓ ስለዘይለመድ እዩ ዝምበር ኣለዎ እሱ ስለዚ እንደገና ድማ ናብ ከባቢ 74 ዓይነት ሕማማት ፕሪቨንቲቭ ኬር ዝበሃል ፍሪ ቼክ ኣፕ ክትገብሩ ትኽእሉ ኢኹም ሚኒንግ ፎር ኤግዛምፕል ንሕና ጠስሚ ስለነብዝሕ ሓበሻ ኮለስትሮልና ብጣዕሚ መብዝሕ ክንከይድ ከለና ኮለስትሮልካ ኣብ ገምገም እያ ዘላ ኣብልኻ ሕጂ እታ ከም በዓል ኮለስትሮል ብላድ ፕሬሸር እቶም ትዝውሩ ሰባት ብፍላይ ትራንስፖርቴሽን ዘለኹም ሰባት ከም በዓል ብላድ ፕሬሸር ዝኣመሰለ ነገራት ሄፓታይትስ ቢ ኤንድ ሲ እንታይ ኢና ንብሎ እሱ ተሪተጋጌ ወይ ባዲና ንብሎ ብጫ ዝገብረካ ሕማም ከምኡታት ነገር እዚ ሕጂ እቲ ፕሪቨንቲቭ ኬር ተኮይኑ ትረኣዩ ኮምፕሊትሊ ፍሪ ኣብ ኦል ኢንሹራንስ ናይ ኦባማ ኬር ዝህቦ ማለት እዩ ዩዥሊ ዴንታል ሰፕሬትሊ ኢኹም ትገዝእዎ ትኾንኩም ኣብኡ ከሎ ሰፕሬትሊ and ገለገለ ካምፓኒታት ፎር ኤግዛምፕል ኣነ ሳይን ዝገበርኩ ሓደ ኢንሹራንስ ኣሎ ኣምቤተር ዝበሃል እቲ ዴንታል እቲ ናይ ዓይኒ ገለ ብሓንሳ እዩ ድሕውሶ እቲ ባንድል እዩ ዝገብሮ ምስቲ ናይ ሜዲካል ስለዚ እዚ ይመስል እቲ መልክዕ ናይ ኦባማ ኬር ማርኬት ፕሌስ
أوركا ACA قال ما نختو كلهم سمعوا يهم حجي بماركتينج قال أنت تأملوا كلاتنا نخاف له تاكسي سؤال كان نسأل تاشمي كونانتي جنزب نسأل كاب عير صحيحهم بفترة زي كونه كاب جبانا كاب ناي كلها أنا جباي وتي لازم إنشورانس اللي حدا يبلكا go ahead and just simple انت يزيد لنا تي إنشورانس كا social security أدميها أدراشها هدلي كتمزجب كلها عندنا ها your immigration status green card holder تهونكا green card I-94 تلك I-94 citizen تهونكا naturalization certificate لك and السو يدلنا نمزجبا كدولة يدخل لهم follow تقبلون تدخل لهم أب تيك توك and message تجيركمني and then I will help you بفلا تكساس تلهم أنا زلنا license ناي تكساس ناي نورث كارولاينا أيوا يدلني اتناي تاكس تعرف ما يجن موياي جن أب 5 كتير يزغي states يخيد مالتي تي ناي mortgage دما basically mortgage دما حتى كان لها مش تاني mortgage كان تا loan officer by the way I work with Cardinal Financial as a loan officer خوينا سرح له up to finance area as له loan officer and real estate agent by the way تفعل real estate agent تي جزاوت تزدللكم أكالي loan officer جن up to ناي finance area بحجزكم نتي وراءتهم أكيبو تلقح نتي application ناي تلقح بسدلكم بمتى أنت credit scoreكم تبانكي تعيشوا مجبرة مالتي كنزي قبعك كنزي بمتى أنت أتاويخا كنزي نحن لك حتى زغل دولو أتخو مع عينة بلاغ ناي business aid اللهو simply the application حجزكم ونافتي lender صدق then كريو خلي عنه بحر meeting جرنا تزاريبنا بمتى أنت أتاويهم كنزي قبعك pre approval تقبلوا نت pre approval حيسكم ناب real estate agent تخدو real estate agent بمتى أنت توصين لكم زلا جنزب جزا دليلكم جزا هم تجزوا owners تخونوا مالتي شو تقابزنا بحس أنا بلا سمع اللغان كره بس سنة حاوي لا واحد ثانك يو قاطعي بس تيك توك أنا حتى مساعد إنساني حاسي هولد جيرنا إنساني إحنا قاطعي باترس تابينا تمثل النوري ده جن بزعمة ناي حلف تاكس كم ترد إني ناي حلف تاكسي فايل ذي جورهم أوفلي جرب تحلو ده تخوني ده كتب له سغيلكي ويون دحن إنفونات كنهبهم مو كاو دايركت نعخ رخيبهم كحتى خان ملصورة وانكات زبالة سخوين سمعن ناتكا إنفومو تيكس جورل ليس نحوي أبزخا شركة جبراج حبهم تا تليفوني حبهم من أي بيزنس تليفوني أصلا and التليفوني حبهم مود يدولوا لي وتكست يقبروا لي جماعة أوكي تكست ما يقبر لي شعو تداولنا دحر بإيميل زودا تخين بإيميل يودا تكست اسم سايا باب زي هيستم تلودما قصرا قبر لهم أو أوفيس نتو Okay. Abstakes تاكد قبل لا تقول داوي أو oh yeah definitely I'll text you right now just a minute أبز تكست أوكي تلفون تتكمل لا كنت صحفت غير إني همش تليفوني هو قلت كي عطوكا أوكي أبز كنت صحفه أبز لا تني سوري حنسى كبكا غالي my business phone لازم بس كبكا غالي علي أوكي شو مونت سلسلة 832 885 5741 حاولنا سنة لكم ندويلكم كتحطوا information كتراخبوا تخليكم أبزي بينك قبل ماما good بحريت دون جيم زري ونهر عليهم كافتي أتحدث by the way بعد ما يتحدث يغني I think تمال أتينا يرنا مثلا بعد الأيدة تمساسلت حتى تمثل نتوم زحلفكم سبات قبل ما قدي تملتها في قدر ليدي يا نتوم زحلفكم سبات ستيل فايل قبل يكالي في الله انت دا كفلت تخونكم IRS كل جزء تصبيهم يوم حالفني مو بقال حدا قال ما لزبان نجار يلا فايل قبرو of course نزحلف سب penalty علوه interest علوه أولي لهم متي مستي
ከፍሎ ዘለኩም ታክስ ትከፍልዎ ማለት እዩ ነቶም ክምለሰኩም ዝግባእ ገንዘብ ሰባት ግን 3 ዓመት ዕድል ኣለኩም እቲ ክምለሰኩም ዘለዎ ገንዘብ ክሌም ክትገብርዎ 3 years window ኣለኩም 3 ዓመት window ንኣብነት ናይ 2022 21 20 ሕጂ ንድሕሪት ናብ 20 ድሕሪ ከይድና ክሌም ዘይገበርኩም ሰባት ኣለኹም as soon as possible ፋይል ገብሩ ይግባኣኩም እዩ ነገሩ ኩሉ ግዜ ኣብዛ ወርሒ እዚኣ IRS እንታይ እዮም ዝገብሩ IRS ማለት Internal Revenue Service by the way I don't want to assume that you know and እንታይ ይገብሩ መሲልካ ነታ ሲስተም ናይቲ e-filing system ንስወዶ ይዓፅዎ ሜንተናንስ ገብሩ መታን ነቲ ዝቕፅል ሲዝን يعصوا مو ده حرابتي جانوري كابي خفتوه حجي اي فايل كتقبروا تفتينكم اي كفاقد الكومنيو جن تي سوفت ويرز ما عاد عين سوفت ويرز نزله سريحكم انا اجي سريح اخبركم غالي بورقه بميل صدونا بايرس متى انت غزي خيت حلفكم مو ابلكيشن اسرا حدن اسرا زغباكم ገንዘብ ተዳኒሩ نفاس كي بلع عمتان تا ገንዘብ تملس ገንዘብ كليم ግበሮ ይመለሰኩም نصرت يا مش نصرت يا سنة حوي هوفلي إذا علامة ناي بزز جبرنا مهنيات انتايو زخانة سب أبغزو زلوا نخريو مخا أبد لاي جزيها ندام لسه ندام جمع خريو بزخل من جدي ريكارد خوينو سيف خونس لازدلنا يتقندي سنة حوي I know بتيك توك انت نمسنيرنا خات سبكا دايبو ناتو حتو زلوا حتو رئيتان كحتو لزخل من جد خا بزح من جد له مالتي so حاونا سناي by the way دحان بتيك توك ونكلم صينا بتي محبراو ميديا حجي زنت فلو دلو سها معلتو فلينا أبغزيو خنم صينا destiny to the greatness يعتبرنا ناتو أو سيرش كيركم أبلوا بو حفلو جوارو تلفونو دما نهر أبزي chat لهم كتصعفوا دلهم كا 8328855741 سناي لكم نهر دويلكم كترخبوا وتخليهم اسكي سنة حوي من الوقت نوحي زكاة أما أتغاليل كما تغالي از recommendation كتب له تخيل ويتدل لنقر نهر عالي وكستاكنا بلوم ستيل ازي مجمبري أنا كل جزء جمبرينا دلنا تقل كلنا خاء عين تفنينا مالتي سخون كا بتزلكم مويا بتزلكم فلتتك نتخم فلت زلنا نحريبكم ناب جزء ساعات نحنا خوالا أصيل يرد أنا عاوز خلاص رحينا أمه كنت كملوا مثانسي التغاني الكاتب لهم الأختين دهر عليك يا again زعلي العدل يكون النعاي مهنات exposure يتصبغي and حدا نابنت معات سوي سمعين زل عجي for sure العدل معاك صغار I don't want to take it for granted thank you very much توم سمعت لما تي زوهاب بستغال متن بسمح زبالة ملكو عجيب يبلغو تحساب انتايو نبكابي 10,000 زغون فلورس انتراعاتي كاون لعلو زلو بكمبيوتر كعبتو مو نتي قزف زبالة زفرح زمسل نقر بريزة وتقرينيا نتي سبكر الدعو حدثي تعلامي تناي تاكس حقي كل أيضا ما تعلامة أنت إذا خون دلو تناي business generally business كما يسرح مفلات مناتو accounting background لي business background لي بعلي تماهيريو تتراي wisdom أيقونن تماهيرو مسحف ده من باب زقدر فسوا الله حنسا ديجر مسحازة سلزي انتاي تعلامة حدثي general business كما يسرح له انت هون أبتناي لغاح area أبتناي ما يسرح أبتناي LLC أبتحجاوز هون النجار أبتي record keeping بمول أزين كزارب مسوخ استمر لجناها بتلقى كا مستي زلونايتي حبرة السبنا عين الصراحات معون دار أخو ديتيل research لا جبركو نتسب مهاري تحسب قلب كمبيوتر زعت ولا ما قد خفت ترسل زلو إني أسواي تيك تاك actively عشان زقبر زلو involve زقبر زلو هم تريني أب سنبت بمحرنيا الله عربي بمحرنيا الله مسكالو سبات مالتي مسيتي كان مساحة دم عن حزاينا زيا تصدقنا so سويتي علامة حلانا انتايو زحاشة مخاني
ኣማራፂ የለን ዝሓሸ ምዃኑ እዩ ዘማርፅ ምክንያቱ እቲ ኩሉ ነገር ብታሽሙ ኣይልካዕን እዩ ኣብዛ ዲኤንኤ እዚ ኣብዛ ግዜ እዚኣ ብትምህርቲ ጥራይ ኣይልካዕን እዩ ትምህርቲ ከይደ ዝሓሸ ምዃኑ ጥራይ ዘይኮነ ከምዚ ዓይነት ገዛ ርእሱ መድረካት ትምህርቲ እዩ ስለዝኾነ ብሓፈሽ እዚ እዩ ካልእ ብጥቕልል ዝበለ መልክዑ ተኣሽሙ ኣይገብርን እየ ኣነ ስእለ እዚ እንታይ እዮም ዝብሎ ሹገር ኮትድ እዮም ዝብልዎ ፈረንጂ ተኣሽሙ ይገብሮ ነቲ እንተ ደኣ ትክክለኛ ኢንፎርሜሽን ኮይና ሹት ክገብራ እና ካብቲ በራሪ ብንፋስ ዝመፅእ ኢንፎርሜሽን መሓዛይ ከምዚ ኢላኒ ዓርኪ ከምዚ ኢላኒ ኩሉ ግዜ ዳብል ቼክ ግበሩ ክሮስ ቼክ ግበሩ ኩሉ ግዜ ስእልካ እዚ ሓደ ሰብ ተዛሪብኒ ከምዚ ክኾን ኣለዎ ናይ ግድን ከምዚ እዩ ምባል ዝበሃል ነገር የለን ኮንሲስተንትሊ ዝቕየር ናይ ታክስ ሕጊ ኮንሲስተንትሊ መዓት ነገር እዩ ዝቕየር ኣብዚ ዓዲ ብፍጥነት እዩ ከዓ ዝቕየር ከምኡ ተደይ ኮይና ኣብ ኣሜሪካ የለናን ማለት እዩ ንድ ብዝተኸእለ መጠን እቲ ስነ ልቦና ናይቲ ኣብ ቢዝነስ ዘለና ኣረኣያ ክነቅሕ ትሰብ እሞ ካብ ስራሕ ምዃን ተቆፂርካ ምስራሕ ናብ ቢዝነስ ክኣትወሉ ዝኽእል መገዲ እቲ ዓላማ ምክንያቱ ኦውን ክትገብር ከለካ ኢኻ ሞር ናብ ዝሓሸ ትኸይድ እንተ ደኣ ተቆፂርካ ትሰርሕ ትኾንካ ግን አንለስ ብጣዕሚ ሃይሊ ዝኾነ ስኪል ተሃሊካ ብጣዕሚ ዝግረም ዓይነት ክእለት እንተ ደኣ ሃሊካ ኦኬ ሽግር የለን መዓት ገንዘብ ክኸፍሉካ እዮም ከቕብጡካ እዮም ብዝተፈላለየ ዓይነት መገዲ ኣብ ከምኡ ተፀኒሕካ ሽግር ኣይኮነ ስኪል ኣለካ ግን ኢነው ኦነስትሊ እዚ ሓደ ዲግሪ ሒዘ እየ ሓደ ማስተርስ ሒዘ እየ ወይ ከዓ ሶኪያን ትራኬድ ዝውር ጥራይ እኩል ኣይኮነን ከይመስለኩም ኣም ቴሊንግ ዩ 100,000 ካልእ ሰብ ዝገብሮ ማለሲ ስእልካ ነቲ ካልእ ሕማቅ ክሰምዖ ኢለ ይኮንኩን ብኣኽብሮት የዛረብ ዘለኹ ግን ነቶም ንነቅሕ ዘለና ሰባት ዓብ ነገር ኣይኮነን ልዕሊኡ ክኸውን ይከኣል እዩ ናይ ግድን ብትምህርቲ ጥራይ ኣይኮነ ዝመፅእ እቲ ኢንፎርሜሽን ብትክክል ምስማዕን ብትክክል ምትግባርን እዩ ገዛ ገዝኡ በነፊታት ናይ መንግስቲ ዘሎ ነገር ተጠቐምሉ ግን ከይትእሰሩ ድማ ተጠንቀቁ and በቲ ኣተሓሳስባ ናይ ሓገዝ ዝበሃል ነገር እሱ ከይኣስረኩም ተጠንቀቁ ሽግር ኣይኮነን እቲ ንግዚኡ ካብ ሓደ ደረጃ ናብ ሓደ ደረጃ ክትሰጋገሩ ትጥቀምሉ በነፊታት ነውሪ ይኮነን ከም ነውሪ ክነግረኩም ኣይደልን ግን ብኡታት ከይትእሰሩ ተጠንቀቁ ነዚኣዶ ክበሃል ኣብታ ሰርክል ከይተኣትዉ እሞ ብዙሕ ሰብ ስለዝኣቱ እዩ ኣብ ካልእ መታን ከይንኣቱ ኢለ እምበር መዓት ኤግዛምፕላት ክበኩም ምኽኣልኩ and እዚ መስል ፋሎ ግበሩኒ genuinely ዘገልግለኩም I'm not going to ክትፈትወኒ ገለመለ ዘይኮነ እቲ የስራሕና ዲ ንኽልቴና ወላ የተዓዛዝበና ዲ ብምባል እየ ዝሰርሕ ኣለ ኩሉ ግዜ ዝሓሸ ምዃኑ ኩላትና እቲ ቅንኣት ናተይ ዚል እንታይ ኩላትና ናብ ዝሓሸ ደረጃ ክንመፅእ ስለዝኾነ ብዝተኸእለኒ መጠን በቲ ዝኾነ በቲ እቲ ኢንፎርሜሽን ዳሃብኩ መፅአ ሓደ ግዜ ናተይ ላይፍ ክኣቱ ክመፅአ ግን ሰብ ከም ጠካ ከሎ ኢሞር ተቐባልነት ዘለካ ካብ ባዕልኻ ኣቲኻ ተኣሽሙ ትገብር ማለት እዩ ድሕሪ 10,000 ምናልባት ምስ በፅሓ ክፍቲ ፎሎ ዝገብሩ ሰባት እንታይ ክገብር ይኽእል እየ ሽዑ ወላ ነቲ ሓደ ነገራት ብትግርኛ እንዳተርጎምኩ ተኣሽሙ ክገብሮ ክፍትነ ኣስተምህሮ ክፍትነ ማለት እዩ እዚ 10,000 እሞ ቀላል እያ ክነእኽላ ኢና ድሓን ብቲክቶክ መፅና ናይ ፎሎወርስ ዘላ Destiny to the greatness እያ ትብል ናይ ሰናይ ሓውና ቲክቶክ he is ናይ ታክስ ፋይሊንግ ኤጀንት እዩ ናይ ኢንሹራንስ ኤጀንት እዩ ሎን ኦፊሰር ኢኻ ማለት እዩ at the same time ሰለስተ ዓይነታት ሞያ ሒዙ ዝጓዓዝ ዘሎ ሓውና እዩ እቲ ዕላማ ብዩቱብ ዘምፃናዮ ከዓ ነቲ ብድሒሩ ዝርኢ ወይ ከዓ ኣብ ገዝኡ ኮፍ ኢሉ ዝከታተል ሰብና ሪከርድ ኮይኑ ነቲ ሰብ ኣብ ግዚኡ ከገልግሎ ይኽእል ብምባል ኢና ነዚ መሪፅና ናብ ዝምፅላዮ ማለት እዩ እቲ ዝበለፀ ክስታይ ክኾነልና ከዓ ከይተቆረፀ ሓሳብካ ክትብ ንሕና ከዓ ሓሳብና ክንሰምዐካ ፅቡቅ ስለዝኾነ ነዚ ትምርጫና እሞ ስለቲ ግዜኻ ዳርጋ ሰዓትን ፈረቓን እያ ሒዘካ ሰናይ ሓወይ ማኒ ዋይዝ ተንሪኦ ነርና ካልእ ነገር እዩ ነይሩ ግን ስለቲ ዝሃብካና ክብሪ ስለቲ ሞያኻ ምግላፅ ካብ ዝመፂኻ ከዓ በዚ ኣጋጣሚ ደጊመ ከመስግነካ ይፈቱ እዚ መጀመርያና እምበር መወዳእና ኣይክኸውኒ ስለዚ ምናልባት ነዚ ቪድዮ ዝሪኦም ሓድሽ ሓሳባት ክመፀሎም ዝኽእል ወይ ሕቶታት ከመንጭው ዝኽእል ክኸውን ይኽእል እዩ እሞ
دقيمكم نزي فيديو تريد ما زلكم حساب أفتنا بوتا كومنت نهر صحيفكمنا لك بزا تلفون تصحيف زلا بلعلون بعد ويلكم سنة حاونا دايركت تخترخوا تخليهم أب تكساس نهر لهم كا بعبيو بأكالا وصل زلخا معهم كرباي مالتي سلازي سلتي تحب كاني عدل مخا بزاك ستاكير آخاناتي تقبل كم تأخذ دقيمة يمسكنا كاسنا حوي ستيل بحنساب كنسرحنا تنفلت شركة قبل كنا نخانة عبرة سبناها السيد لنا زلومه السغم كأخي تحللكم السغانة أخاز مسلم كتسعرن كتب لنكابز كاتامي كلا وكاي فلتو مالتي you know what you're doing already قل كم ناتك ساي مالتي يغني اللي سنة حوي كان زبكا يغني اللي سمعت دما thank you سنة حوي برافو thank you so much مشيتش يا كلكم يا حوات مسانا دسناكم بفيسبوك يوتيوب ويكا بتيك توك ون بدل سترايك سمعوا سناهم ويلكم فري سو نايلومي مدبنا زنبري كم زتكاتلكم وي ون دونغي خمس اتهم كتلو تقولهم تي ارستنا خان تاينيرو تاكس فايلين مخابز ساعات زي مودات عمتنا تسلا زلنا مودات عمت كا تي تاكس ناتنا داوليتو نسرح دينا تقصيرنا نسرح مالتيو سيلف امبلويد دينا ناتنا نايبعلنا ال سي زلنا ويون تراك درايفرز كنكون نغيل اوفر درايفرز كنكون نغيل اتي نحنا نقبرو فايل بخمي فايل كم نقبرو كنت نقول زقبعنا كم اكستاي كنفولت زقبعنا انفورميشن سنة حونا ان ديتيل كله بنالو نالبات زحلفكم النهر لهم افتي فيديو تملسكم كتريوهم اوريدي ريكورد هوين سلازلو زلكم حساب ايتون نهرنا زملكت حتى حساب مسيكم كا ابوتا كومنت صحفنا كومون ناي سنة حاونا تلفون نمبر أبز صحفنا لنا بز دويلكم زلكم حتى ريتو كتحطوا وتخليهم سلام سنة متنعكم دما أزيد مسكن نابكالي سب نخبات صحون حقازي سلازخانة نزي فيديو تريو دما لايك شير نهرجيركم ناب كله نخبات صح يحجزي مالتي سلازي أزي يمسكنكم أبكال سالي مدب بخالي مدب كساب زمسكم دما سلام وسنة ببزر لهم سلام